እባ ስምዕ ዓጋመ፣ በል ሃይለ። ክእዘኸ ኺድ ርእዩ ገብራት መሓሪ፣ ኣልሓምዱሊላህ ብሰላማ። ብርሃነ መሓሪ። ንእሽቶይ ኮለኻ ሽም ኣብሪህሉ ንኽብሪ ትስምካ ስሙዕ ብጻይ ከመይ ኣሎ ናብራኻ ዝብለኒ ተጨባን ኣልካ። ኣወል ሳሕል። ክእዘኸ ኺድ ርእዮ ስእልኻ ክእናቡ ማዕጎር ንእሽቶይ ኮለኻ። ተወልደ ጸጋይ። ሽም ኣብሪህሉ ንኽብሪ ትስምካ ስሙዕ ብጻይ ከመይ ኣሎ ናብራኻ ዝብለኒ ተጨባን ኣልካ። ጽገ ተስፋይ። ንኸይድ ጥራይ። ነገር ወላዲት ሕቡጭቡጭ ክብለኪ ግድን ይኸውን እውን ክስምዓኪ። 9 ወርሒ ኣብ ማህፀን ክፂርኪ 2 ዓመት እውን ኣብዚ ባንኪ ግና ኣደ ጅግና ተሓበኒ ኢኺ ውላድኪ ሞተን ታሪኽ ገዲፉልኪ። ጽንበል ማማ ኣነ ዕልለኪ። ምቕናይ ዓጋመ ውፃእ እስኪ፣ ውፃእ። ውፃእ፣ ውፃእ፣ ቁማር፣ ቁማር ናይ ዓለም፣ ውፁእ። ናይ ውላድኪ። ዘርኢ ሰይጣን፣ ትግራዋይ ርጉም። ክፍትን ክጠቕሶ ማማ ብጭልፋ ኸባድ። ኣማን ተስፋይ። ተባዕ ነይሩ ቆራፂ ብዓንተቡ። ዓይነ ዓለም ገብረስላሴ። ተጣሙ በዓል ኒሕ ምስ ሓቡ። ነብሪ ጎልጎል ድኻም ዘይዓጅብ። ሳባ ናሁተ። ትርግፍ ውዒልዎም ከም ዕፅፍቲ ገረብ። ኣብቲ ፀጣሕ ጎልጎል ኣፃምእ ናይ ዓሰብ። ጅግና ወድኽና ኣይፀንሐን ሽዑ ሓሊፉ ማማ እቲ ናይ ሃገር መኽሰብ። መለዮ ፃካ በዓል እያ፣ እታ ቆማል። ቆማል፣ ውፃእ ንሓዋሩ። ኣለካ ኣብዚ ገዛ ዝመፅእ ረሳሕ። ሳራ ኣፈወርቂ። መስፍን ዓይነ ኣልኣሚን፣ ሶሪ። ትብል ኣላ ኣዲኻ ኣንበሳ። ኣታ ክሳብ ሎሚ ድሕሪ ጽባሕ ኣሎ ጸበባ። ኣንታ ረሳሕ ስኻ እውን ዓጋመ ውጻእ። ውጻእ። ትብል ኣላ። ስጋብ ትጅምር ዓጋመ ውጹእ ሕጂ ኩላኹም። ኩላኹም ውጹእ። ሊባን ኪዳነ። ሰማይ ባርዕ ነቶብቲ ምስ ጣቋውታ ጸሓይ። ተስፉ ተኽላይ። ጸኒሕኪ ስምዕኒ ሰኣን ጣግማይ ማማ ብጻይ ቀይሙኒ። ሚሊ ኦይል፣ ኣይ ሚሊ ገፍላዋይ። ትብል ኣላ ኣዲኻ ኣንበሳ። ትብል ኣላ፣ ትብል ኣላ ኣዲኻ ተስፋይ ወትቆራ። ወርኢዳ ትብል ኣላ። መሓራ ብዝጊ። ጽዮን ገብረ ሚካኤል። ሙሴ ተመልሶ። ሞሰስ። ኣፋትሓካ እንዲ ሕጂ እዚኣ ምስ ሓለፈት 20 ሰነ ፋሕፋሕ ከብለካ እየ፣ ሒዘልካ ኣለኹ። ፋሕፋሕ ከብለካ እየ ሕጂ። ትብል ኣላ ኣዴኻ ኣንበሳ፣ ትብል ኣላ። ጓል ሃይለ፣ ስጋዕ ትጅምር እየ እምበር ገድፈልኪ እየ። ማማ ዛህራ ዓሊ፣ ሓምድላህ ብሰላማ ይማ። ትብል ኣላ ኣዴኻ ኣንበሳ፣ ትብል ኣላ ኣዴኻ ኣንበሳ፣ ትብል ኣላ። ትብል ኣላ ኣዴኻ ኣንበሳ፣ ትብል ኣላ። መለይ፣ መለይ። ትብል ኣላ። ሰላም፣ መርሓባ ቤት። ኣንበሳ፣ ትብል ኣላ። ትብል ኣላ ኣዴኻ ኣንበሳ፣ ትብል ኣላ። ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ስለ ዝኾነ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ መደብ፣ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር መደብና መደብ ደቂ ሓደ ልቢ ምስ ዝደለናዮ ወርሓት፣ ወርሓት 20 ሰነ ነዘንቱ ጥራሕ እዩ ዘሎ ኣርእስትና። ነዘንቱ ወትሩ ኩሉ ሰብ ናጻ ማይክ ማለት እዩ። ነዘንቱ ተዘክሮታት ይኹን፣ ታሪኽ ይኹን፣ ናይ ሰማእታት ይኹን፣ ዋላ ዘጋጠመና፣ ዋላ ማሕበራዊ ናይ ሃገርና ጉዳይ ማለት እዩ። ስለዚ እስኪ ነዘንቱ። ነዘንቱ፣ ነዘንቱ። ሕጂ ኩሉ ግዜ እዚ ምናልባት ኣነ ስጋዕ ጅምር ገለ ብለኩም፣ ሕጂ ግን ነዘንቱ ስለ ዝኾነ ዋላ ኣብ መንጎ ሃይ ክትብሉኒ ትኽእሉ ኢኹም። ስለዚ ሎሚ ምሸት፣ ነዘንቱ እዩ ዘሎ። ሎሚ እውን ቀዲሕኻ ዘይውዳእ ባሕሪ ታሪኽ ኣለና። ቀዲሕኻ ዘይውዳእ ጅግንነት ኣለና። ቀዲሕኻ ዘይውዳእ ባህሊ ኣለና። ቀዲሕኻ ዘይውዳእ ሃይማኖት ኣለና። ቀዲሕኻ ዘይውዳእ ኸኣ ፍቕሪ ኣለና። እስኪ ነዘንቱ። ኣብዚ ኣተኲርኩም ሎሚ ምሸት እውን ከም ቀደም ገድፈልኩም እየ። እቶም ሕጂ ትኣትዉ ዘለኹም ኩላኹም ሰላም፣ ይስሐቅ፣ ይስሐቆ ደብርሃ፣ ኣማኑኤል፣ ኩላኹም ብሓፈሻ ሰላም። ሃይ ክትብሉ ገነት ወልዱ፣ ኩልኹም ብሓፈሻ ሰላም። ጥርፋይ ወረቕጣብ። ኣንታ ገንሸለይ፣ ኣንታ ገንሸለይ፣ ናፊቐካ እምበር ተኸዊልካኒ። ኣንታ ሓላለይ፣ ኣንታ ምቃለይ፣ ጸሚኡካ ዶ ንዓይ ስኢንካኒ? ኣንታ ገንሸለይ፣ ክብሮም ተስፋልደት፣ ኣንታ ኣኽባሪ። ገንሸለይ፣ ናፊቐካ እምበር ተኸዊልካኒ። ኣንታ ሓላለይ፣ ኣንታ ምቃለይ፣ ጸሚኡካ ዶ? ተሻቒልካ ዶ ጫውጫውታ ስኢኑ ዙርያኻ ሃጢሙ? ስክፍታ ኣሕዲርካ ተኽሊ ፈልስኻ ቀምሲሉ ባዲሙ። ዳንዶ ኮይኑካ ፍጹም ዘይግመት ዝተሓብአ ምስጢር። ትርጉም መስዋእቲ ክትነግር ወጺኻ ካብ ዓሚቕ መቓብር። ሓላለይ፣ ሓላለይ፣ ምቃለይ ዝሓለፍካ ስለይ። ጠሊሙ ዶ ትደሊ ትኸውን ካብ ጎነይ? ብድሕረኻ ስደት ክመርር። ኣይትከል ኢሳያስ። ወላዲትካ ዝስእን ክመርር። ገሚትዎ ሓድጊ ውላድካ ንምድረ በዳ። በይና ተሪፋ ሒማ ኣብ ጽምዋ ሓቒፋ። እንታይ ምገበር ኣንታ ብቃለይ እዋይ ተጠሊምካ፣ ሰነሲንካ ኣብ መቓብርካ ፍጹም ከየዕረፍካ፣ ነፍስኻ ነጊርካ ስኽፍክፍ ኢሉካ፣ ኣመትና ክትከፍል እዋይ በሎ ኺልካ መቓብር ፈንጢስካ። እንታይ ምገበር ኣንታ ብቃለይ እዋይ ተጠሊምካ፣ ሳነሲእንካ ኣብ መቓብርካ ፍጹም ከየዕረፍካ፣ ነፍስኻ ነጊርካ ስኽፍክፍ ኢሉካ፣ ኣመትና ክትገብር እዋይ በሎ ኺልካ መቓብር ፈንጢስካ። መን ገሚትዎ ሓድጊ ውላድካ ንምድረ በዳ፣ በይና ተሪፋ ሒማ ኣብ ጽምዋ ሓቒፋ ከብዳ። ፍረ መስዋእቲ ትርጉም ቀይሩ ኣሻቒሉካ፣ መንፈስካ ይረግአን ሰላም ስኢንካ ኣብ መቓብርካ። ክመጸካየ ግዜ ኣኺሉ ዝምለሰሉ፣ ኣይደልን ህይወት ኣነ ንስኻ ዘይንቐስነሉ። ኣይደልን ህይወት ኣነ ንስኻ ዘይንቐስነሉ። ክመጸካየ ግዜ ኣኺሉ ዝምለሰሉ። ላላላላ፣ ላላላላ፣ ላላላላ። ናፊቐካ እምበር ኣንታ ንፉቐይ፣ ናይ። ኣቤት እስኪ ውፁኣታ ረሳሕ ዓጋመ። እንታይ ክትገብሩ ኢኹም ኣብዚ ስፍራ ጀጋኑ ትመፁ? ውፁእ ቆማላት። ኣሕመድ ጋስ። ገለ እስኪ ነዘንቱ፣ ኣነ ሓንቲ ታሪኽ ኣላ ዝፈልጣ ከዘንትወልኩም እየ። እዚ ዛንታ እዚ ካብ ኣቦታትና ዝወሰድናዮ እዩ፣ ሓቀኛ ዛንታ እዩ። ዝያዳ ኣብ 1975 እዩ። እዚ ኣብ 1975 ዘጋጠመ ግፍዒ ኣብ ከተማ ኦምሓጀር እዩ። ኣብቲ ዓዲ ሻምበል በለው ዝበሃል ሓደ ሓላፊ ናይዞም ኣረሜን ደርጊ ነይሩ። እዚ ሓላፊ ከምቲ ኩሉ ዓድታት ኤሪትራ ሕነ ቅራናት ኣብ ጓዕማማት ከም ዝበሃል ወይ ሕነ ተጋደልቲ ኣብ ህዝቢ ነቲ ዓዲ ሙሉእ ኣኼባ ኢሉ ኣብ ኩዕሶ ሜዳ ኣኪብዎም። መሓጀር ኣቀማምጣ ብደቡብ ምስ ኢትዮጵያ ሑመራ እዩ ዝዳወብ፣ ብምዕራብ ምስ ሱዳን እዩ፣ ብምብራቕ ከኣ ካልእ ናትና ቦታ ኣሎ። ስፍሕ ዝበለ ሓውሲ ደዘርት ማለት እዩ። ኣብዚ ህሞት እዚ እንታይ ኣጋጢሙ መስለኩም? ኣብ ኦምሓጀር ኣብቲ ኩዕሶ ሜዳ በልማማ ወተሃደር ተኸቢቡ ንኣኼባ ተባሂሉ ብላዕሊ ነፈርቲ ተዳልየን ናፓል ነቲ ህዝቢ ኸይዔናሉ። ክራማት ስለ ዝነበረ ካብኡ ተረፍ መረፍ ሃዲሙ ዝወፀ ብጥይት ናይቶም ዝሕልው ዝነበሩ፣ ካብኦም ሃዲሙ ዝወፀ ኸዓ ብደቡብ ዝሃደመ ሓደ ዓብሎ ተከዘ ዝበሃል ዓቕሊ ፅበት ዘይገብሮ የለ፣ ናብኡ ይኣትሙ፣ ብኡ ገይሮም ይኸዱ ማለት ውሕጅ ወስዶም። ብምዕራብ ምስ ሃደሙ ኸዓ ሓንቲ ሩባ ነይራ ንእሽተይ፣ ብዝያዳ ብብዝሒ ሰብ ካብኣ ዝወፀ ብኡ ሃሊቑ። ንእሽተይ እያ ትመስል እታ ሩባ፣ ግን ብኸበሳ ብላዕሊ ማለት እዩ፣ ብላዕሊ ማይ ሃሪሙ ስለ ዝነበረ ተተቐቢላሳ ኸዓ ንመን ተኸልሳ? ንተከዘ ተኸልሳ። ተተቐቢላ ንተከዘ ተኸልሳ። እዚ ኩሉ ንምዕራብን ንደቡብን እንዳወፀ ህዝቢ ወላ ሓደ ሰብ ዝደሓነ ኣይነበረን። ነታ ሩባ እንተዘይሰጊርዋ እቶም ወታደራት ብጉያ ብጥይት ገይሮም መርክብዎም ስለ ዝነበሩ፣ ስለዚ ካብ ጥይት ሓውስ ምእታው ናብኡ ኢሎም፣ ንሳ ኸዓ ሓሒዛ ናብኡ ተረክባ። እታ ሩባ ባደሚት ተባሂላ ትጽዋዕ ኣላ ስጋብ ሕጂ፣ ማለት ነቲ ህዝቢ ደባደመት እታ ሩባ ማለት እዩ። ብስምታ ባደሚት ሓደ ዓቢ ቤት ትምህርቲ ኣሎ፣ መባእታ ቤት ትምህርቲ፣ ቤት ትምህርቲ ባደሚት ተባሂሉ ብስም ናይታ ኣስካሕካሒት ዝፈጸመት ሩባ ባደሚት ተባሂሉ ይጽዋዕ። እዚ ንምብራቕ ገጹ ዝወፀ እውን ምናልባት ኣዝዩ ደዘርቲ በረኻ ስለ ዝነበረ፣ ዓድታት ስለ ዘየለ፣ ቃጭሮ ዝበሃል ኣሎ። ኣብቲ ቃጭሮ ዝኸደ ሰብ ከዓ ካብኡ ንረሓቕ ምስ ከደ፣ ከምዚ ሰጣሕ እዩ፣ ማይ ድዕቁል ቦታ የለን፣ እሞ ምንሲ ጠፊእኻ ዝነበረ፣ ብኡ ከዓ ክንደይ ዛብእ ዝበልዖም ኣዲኦም ትቑፀሮም ማለት እዩ። ኣብዚ 1975 ልክዕ ከምቲ ህልቂት ናይ ጸላም ሰንበት ኣቑርደት ዘጋጠመ፣ ከምቲ ልክዕ ናይ ሽዕብ ዘጋጠመ፣ ዋላ ሬሳ ናቶም ኣይተረኽበን። ዝገርመኩም፣ እቶም ብምብራቕ ዝኸዱ ኣዛብእ በሊዖሞም፣ እቶም ብደቡብን ብምዕራብን ዝኸዱ ከዓ ኩሉ እቲ ውሕጅ ወሲድዎም። እቶም ኣብኡ ብጥይት ተቐትሉ ከዓ ብጥይት ተቐቲሎም፣ እቶም ምናፓል ዝሓረሩ ሓሪሮም፣ እቶም ዝበዝሑ ግን ኣብዚ ኣለዉ ዘይተባሃለ ዘስካሕክሕ ፍጻሜ ሓደ ካብቲ ኣቦታትና ዘዘንትውልና ኣብ 1975 ሕነ ጀጋኑ ኣብ ቆልዓ ሰበይቲ ዝፈጸመ ሓላፊ ከዓ ሻምበል በለው ይበሃል ማለት እዩ። ስለዚ ሓደ ካብቲ ፍጻሜ ናይ ሻምበል በለው ቦም ሓጀር ክሳብ ሕጂ እቲ ደስካሕክሕ ፍጻሜ ዝተኻየደሉ ገለ ኣቦታትና ናይቲ ሰብ ጸጋ ዕድመ ከም ታሪክ ዘዘንተውልና ደስካሕክሕ ፍጻሜታት ዝተኻየደላ ሓንቲ ካብተን ኣብ ህዝብና ዝወረደ። ምናልባት ሰማዕታት ክንብል ከለና ንዝክሮም ኣቦታትና ከዓ ብሃገራዊ ምንነቶም ዝተሰውኡ ብዙሓት ስለ ዘለዉ። ካልኣይቲ ምናልባት ኣብዚ መራኸቢ ብዙሃን ናትና ናይ ኤሪየር ቲቪ ትካየድ ዘሎ ዓዲ ሹማ ትበሃል እውን ኣላ እንተሰሚዕኹማ። እዛ ዓዲ ሹማ ትበሃል ጊንዳዕ ጠቕሊልኩም ዲኣተኹም ተባሂሎም ንሻዕብያ ተድሩ ተምስሑ ኣለኹም ተባሂሎም ካብቲ ዓዲ ዝወፀ ጥሪት የለ፣ ካብቲ ዓዲ ዝወፀ ሰብ የለ። ብዘይካ ኣጋጣሚ ገሸም ዝወቐነዩ ወይ ከዓ ርሒቐን ዝኸዳ እንተዘይኮይነን ነተን ጥሪት ብኸላሽን ገይሮም ነተን ዓበይቲ ወዲኦም ነቲ ህዝቢ ኣብ ሓደ ጉርዒ ገይሮም ካብዚ ኩሉ ህዝቢ ዝተረሸነ ሓንቲ ሰበይቲ ነይራ። ዘስካሕክሕ ፍጻሜ ዝተፈጸመ ወዳ ኣብ ዝባና ከሎ ዝሞተት ንስኻ በዚ እዝና ተሃሪማ። ስለዚ ሓንቲ ካብአን ድሕሪ ክንደይ ትወፅእ ንዓኣ መቸም ካብኡ ወፂኣ ኣብቲ ዓዲ ምስ ኣተወት ከዓ ፀይሮም ምስ ወሰድዋ ደም በዚሕዋ ንጊንዳዕ ምስ ከዱ ከዓ እቲ ዝነበረ ዶክተር ከዓ ዘይሓሰብዎ ፍጻሜ ሰይቲ ወንበዴ መፅያ ተባሂሉ፣ ወንበዴ መፅያ ተባሂሉ ደም ጃሕጃሕ እንዳበለት ከለኻ ኣብ እስር ቤት ዝኣተወት ማለት እዩ። ሰብኣያ ተኣሲሩ፣ ኣሕመድ ሙታ ተኣሲሮም፣ ድሕሪ ክንደይ ንሳ መታን ክትላፋለፍ ተባሂሉ ወፅያ። ድሕሪ ክንደይ ንሳ ምስ ወፀት ከዓ ብዋሕስ ጌራ ማለት እዩ። ክልተ ደቃ ከምቲ ናታ ተመሳሳሊ ብጥይት ናይ ጸላኢ ተቐንጺሎም። ንሳ ሓደ ሒዛ ተሪፋ ካብቶም ዝወለደቶም ሰለስተ ደቃ ብጸላኢ ተቐንጺሎም። ሓደ ከዓ ምክልኻል ሃገር ኣሎ። እቲ ዘሕለፈቶ ሽግር ናይታ ስድራ ገለ ካብቲ ተዘክሮታት ማለት እዩ። ሕጂ ንሕና ኩሉ ግዜ ንምንታይ ኢና ንዝክሮ ዘለና? እዚ ሕጂ ኣብ ጸላም ሰንበት ኣቑርደት ዝተኻየደ እውን ሓደ ኣብ መስጊድ እዩ ተፈጺሙ፣ ዘስካሕክሕ ፍጻመ ማለት እዩ። ሕጂ ሰብ ንጸሎት እዩ ዝኣቱ። ኣብቲ ግዜ እቲ ከዓ ንመዕቆቢ ኢሉ እንድሕር ኣትዩ ከዓ ከም እዚኣቶም እንታይ ይገብሩ ነይሮም? እቶም ጸላእቲ ከዓ ሃይለ ስላሴ፣ ሃይለ ስላሴ ሓደ እቲ ራሲስትነት ናቱ ምስልምና ዝበሃል ኣይፈቱን እዩ ነይሩ። ንገዛእ ርእሱ ኣስላማይ ከሎ ኣስላማይ ኣይፈቱን እዩ። ሕጂ እቲ መሳጊድ ንምንታይ ክስራሕ ኣለዎ ይብል፣ መእከቢ ሰብ ምስ ተኣከበ ንምቕታል ኢሉ ዝጥቀመሉ ነይሩ እቲ ሜላታት ናቱ። ነዞም ሰላማውያን ሰባት ከዓ 371 ኣብ ሓንቲ ሰከንድ ከዓ ጸላም ሰንበት ኣቑርደት እውን ተመሳሳሊ ኣብ 1975 እንተዘይተጋግየ እዚ እውን ፍጻሜታት ኣብዚ ዓመተ ምህረት እዚ ኣብ 1985 ድዩ 82 ከዓ እዚ ናይ ሽዕብ ንብሎ ዘለና ከዓ ተመሳሳሊ ኣብ ወቂ ዱባ ከምኡ። ሕጂ እዚ ኣብ ማርያም ግቢ ከም ጤል ተንጠልጢሎም ዘለዉ ኣቦታትና ኸ? ሕጂ ኩሉ ህዝቢ ኤርትራ ክንዝክሮ ዘለና፣ እቲ በረኻ ዝወፀሲ ብጅግንነት ከማን ተሃኑ እንዳውፅኦ ከማን ይስዋእ። ኣብ ቅድሚኡ ከላሽን ዘሎ ሲቪል ህዝብና ዝወረዶ ሽግር እውን ሓፋሽ ውድባት ዝነበሩ ነይሮም እቶም ተንጠልጢሎም ዘለዉ ዘይገበርዎ ከዓ ልዕል ኣቢሎም ኣብኡ ኣብቲ ውሽጢ ዝነበሩ ተጋሩ ነይሮም። ክስቶ ምስ ኣዲኡ ተራኺቡ ኣዲኡ ተጋዳሊት እያ። ክስቶ ምስ ሰብኣያ ተራኺባ ሰብኣያ ተጋዳላይ እዩ። ኣቦይ ክስቶ ገመል ፅዒኑ ንብረት ከይዱ ንሳሕል ምስ ደቁ ተራኺቡ። ንዕኡ ሪፖርት ዝህቡ ኣብ ውሽጢ ሃገር ከምዚ ሕጂ ኣብ መራኸቢ ብዙሃን ንሪኦ ዘለና ሰብ ዝባላዕ ዘሎ ሃገሮም ዝሸጡ ብገንዘብ እውን ነይሮም እዮም። ኣብቲ ግዜ እቲ ምልሻ ስርናይ እውን ክጥቀሱ ከኣሉ። ብ1 ኪሎ ዓደስን ብ1 ኪሎ ዘይትን ኣቦኻ ትቐትለሉ፣ ሓውኻ ትቐትለሉ፣ ኣዴኻ ትቐትለሉ ዘመን ነይሩ። እዚ ዘመን እዚ ነፍሲ ወከፍ ኤርትራዊ ተዘክሮ እንተዘኪርዎ፣ እሞ ንሕና ደኣ ደቂ መን ኢና ድብል ቅጅል ድብለካ። እሞ ንሕና ደኣ ከመይ ኢልና ኢና ኣብዚ ደረጃ እዚ በፂሕና ትብል። ሕጂ ንሕና ኤርትራውያን እዚ ኩሉ እዚ ክወርደና ከሎ ስለምንታይ እዩ ከምዚ ዓይነት ግፍዒ ወሪድና? በዚ ኸ ተፈጺሙ ድዩ እቲ ግፍዒ ናትና? እንታይ ስለ ዝገበርና ኢና? ብዘይካ ሃገራዊ መንነትን ብዘይካ ኤርትራውነትን ገበን ዝነበሮ ህዝቢ ኣይነበረናን። ብገዛእ ሃገርና፣ ብገዛእ ልኡላውነት መሬትና ኸዓ ሸፋቱ ተባሂልና ኸዓ ወንበዴ ተባሂልና ንጽዋዕ ነይርና። ወንበዴ ማለት ሽፍታ ማለት እዩ። ዘይገንዘቡ ዝዘምት፣ ዘይመሬቱ ዝግብት እዩ ሽፍታ በሃል። ብኣጸዋውዓ ምዕራባውያን፣ ብኣጸዋውዓ ንማሕበር ለማኖ ትግራይ ናይዚ ሕጂ ዘሎ ማለት እዩ፣ ናይቲ ግዜ እቲ ኸዓ ናይ መንግስቲ ሃይለማርያም ዘመን ዝነበረ ኸዓ ሸፋቱ ተባሂልና ኸዓ ንጽዋዕ ነይርና ማለት እዩ። ሽፍታ ኣብ ዘመነ ነገስታት ናይ ትግራይ ከይተረፈ ሸፋቱ እዮም እምበር ገድሊ ዝበሃል ኣይነበሮምን። እዚ ባሕሪ ምላሽ ፈረሰይ ክሰቲ ኣለዎ ማይ ዶ ጨው ሰትዩ ክመጽእ ኣለዎ ዶ ኣዱሊስ ናተይ ዶ? እዚ ንዝምታ ዝኸድዎ ነበሩ እዮም ተጋሩ። ተጋሩ ክውለዱ ንሕና ክንውለድ ኩሉ ግዜ ንብረት ናትና፣ ረሃጽ ናትና ክዘምቱ ከምኡ ኢሎም እዮም ተፈጢሮም። ሕጂ እዚ ብታሪኽ ኣቦታትና ስጋ ኣፍንጫና ዝዓጠቕና ኢና። ኣቦታትና እንታይ ግፍዒ ሕሊፎም? ስለምንታይ ካብ ከበሳ ኣቦታትና ንመታሕት ተሰዲዶም? ስለምንታይ ካብቲ ጥዑም መነባብሮኦም ኣብ በረኻ ክርተት ክብሉ መሪጾም? ስለምንታይ ኣቦታትና ኣብ ኣግነት ይነብሩ? ስለምንታይ ኣዴታትና ኣብ ኣግነት ይነብራ? ስለምንታይ ኣብ በረኻ ክሳብ ዋልቃይትን ሑመራ ዶ ቃፍታ ዶ ድኽይድ እንታይ ነይርዎም ኣቦታትና? እታ ሪም ናቶም፣ እታ ርስቲ ናቶም ብገዛእ ሃገራዊ መንነትን ሸፋቱ ተባሂሎምላ። እሞ ኸዓ ብዘይካ ረሃጽ ጻምኦም፣ ረሃጽ ጻምኦም እውን እንዳተዘምቱ ከለዉ ተገምጢሎም ግን ሸፋቱ ክብሉና ዘመና ግርምቢጥ ማይ ንዓቕብ። እቲ ገለ ተዘክሮታት ዘሕለፍናዮ ንሕና ኩሉ ግዜ ክንዝክሮ ዝግብኣና ማለት እዩ። ንሕና ተጋደልትና ከላሽን ዓጢቑ ዝመጸካ ከላሽን ዓጢቕካ ክትምልሰሉ ተሃንካ ተውጻሉ እዩ። እቲ ዝኸፍአ ግን ሕብረተሰብና ዝሕልፎ ዝነበረ ኸዓ ምዝካር የድሊ። ሰማእታት ክንብል ከለና ንሶም እውን ብሃገራዊ መንነቶም እዮም ሸውሃዳና ኮይኖም ዘለዉ ወይ ከዓ ሰማእታትና ኮይኖም ዘለዉ። ሕጂ ታሪኽ ሕሉፍ ዘይፈልጥ ሰብ ሕጂ ክቋመር ተፈጥራዊ ባህሪ እዩ። ዘይፈልጥ እንተኾይኑ ክገርመኩም፣ ኣብዚ ተወሊዱ ዝዓበየ ግን ብሃገር ክቋመር ሪአ ኣይፈልጥን እየ ወይ ክትቋመር ጓል ኣንስተይቲ ሪአ ኣይፈልጥን እየ። እቲ ዘመና ግርምቢጥ ማይ ንዓቕብ ዝብሎ ኣብ ኤርትራ ተወሊዱ ዝዓበየስ ብዛዕባ ታሪኽ ኤርትራ ዘይፈልጥ ኣለና ትብሉ። እንተዘይትፈልጥ ኣቦኻ ኣይነገረካን፣ እንተዘይትፈልጥ ኣዴኻ ኣይነገረካን፣ እንተዘይትፈልጥ ኣኮኻ ኣይነገረካን፣ እንተዘይትፈልጥ ሓወቦኻ ኣይነገረካን፣ እንተዘይትፈልጥ ኣሞኻ ኣይነገረትካን። ነዚ ኩሉ ምረት እዚ ዝተረድኡ ኣቦታትና እዞም ሕጂ ሰማእታት ንብሎም ዘለና እዮም። እዞም ኣቦታትና፣ ኣቦታትና ስቕ ኢሎም ኣይኮኑን ካብቲ ጽቡቕ ናብራ ጠንጢኖም ስድርኦም ሰበይቶም ካብ ሕጽነቶም ንበረኻ ንሳሕል ኣመተ ምሕረቱ ዝሓለፈ ሓርጭ፣ ደሓስኻ ሓርጭ፣ ክዳንካ ሕፍረትካ ዘይትኸድነሉ ስረ ዘይብልካ፣ ጓል ኣንስተይቲ ነቲ ተፈጥሮኣዊ ባህርያ መከላኸሊ ዘይብላ። ነዚ ክገብሩ እዮም ንሳሕል ከይዶም ኣቦታትና። ክወርዱ ከለዉ ንኽስዕስዑ ኢሎም፣ መሃያ ክቕበሉ ኢሎም ኣይኮኑን። ኣብ ልዕሊ ህዝቦም ዝወርድ ዝነበረ ኣእምሮኡ ዘንቀሐ ወንበዴ ተባሂሉ፣ ምሸት ሰዓት ሕላፍ መጺኻ ተባሂሉ ድርሸን፣ ኣብ ሲነማ ደምሰ ተምሃራይ፣ ኣብ ሲነማ ደምሰ ተምሃሪት፣ ኣብ ስራሕ ዝወዓለ ሸቃላይ፣ እሞ ብገዛእ ሃገርና ዝርሸኑ ዝነበሩ፣ ነዚ ደስካሕካሕ ግፍዒ ንምፍጻም፣ ነዚ ህዝቢ እዚ ሓራ ንምውጻእ፣ ነዛ ሃገር እዚኣ ኸኣ ናጽነት ንምዃን እዩ እዚ ኩሉ ኣቦታትና ሰማእታት ተኸፊሎም ዘለዉ። ንስሌና ከምዚ ተምሳል ሃዋርያ ኣቡና እስያስ ኣፈወርቂ ዝበሎ፣ ናጽነት ክንደሊ ኢና ኣብ በረኻ ዘለና እምበር፣ ንብረት ህዝቢ ክንዘምት ኣይኮንናን፣ ወይ ክንሽፍት ገንዘብ ክንኣሪ ኣይኮንናን መጺና እዩ። ናጽነት ናትና ግን ኣይኮንናን። ንሕና ክነርክበሉ ንኽእል ዕድለኛታት ተኾይና፣ ዘይክነርክበሉ ንኽእል ናጽነት ንደቅና ግን ክንደሊ ኢና። ናጽነትና ካብ ጣውላ ኣይነምጾን ኢና ዝበለ ማለት እዩ። እቲ ግዜ እቲ ሓደ ካብቶም ንስድርኡ፣ ሓደ ካብቶም ንህይወቱ ትምህርቲ ዩኒቨርሲቲ ራሕሪሑ ንበረኻ ዝወፀ ኣቦ ኤርትራ ተጋዳላይ ኢሳያስ ማለት እዩ። ኣቦ ክንብል ከለና ንጃህራ ንትምክሕቲ ይኮንና። ኣቦ እዩ። ኣቦ ሰውራ እዩ። ኣቦ ጅግንነት እዩ። ኣቦ ነዊሕ ራእይ ዘለዎ እዩ። ኣቦ ብርሃን ራእይ ዘለዎ እዩ። ኣቦ ዓቃል፣ ኣቦ በሊሕ መስተውዓሊ፣ ኣቦ በዓል ዓቕሊ፣ ኣቦ ፍቕሪ፣ ኣቦ ሓድነት፣ ኣቦ ጅግንነት እዩ። ሰውራ ቅድሚኡ ነይሩ እዩ። ሰውራ ተጋድሎ ሓርነት ኤርትራ። ኣነስ ኣብዚስ እንታይ ኢሎም ክዛረቡ ሰምዕ ነይረ፣ እዞም ኣብዚ ዘለዉ ሓደ ሓደ ተቋየቑቲ። ኢሳያስ እኮ ምስ ሃይለ ስላሴ እራኸብ ነይሩ እዩ። ካበይ እዮም ኣምፂኦሞ ብል ነይረ። ለካ እቶም ጀብሃዊ ዝነበሩ ለወስቲ ብሒቕ ሓደ ሓደ ሲ ምስኡ ይራኸቡ ኢሎምስ ነቲ ህዝቢ ጎስጓስ ይገብሩ ነይሮም። ክዳን ከኣሲ ናይ ደርጊ ይኽደኑ እዮም። ክዳን ናይ ደርጊ ካብ ሹቕ ገዚኦሞ መስለኩም? ካብቲ ዝቐተልዎ ተኸዲኖም እንታይ ደኣ ክገብሩ? ካብቲ ዝማረኽዎ ክደኑ እንታይ ደኣ ክገብሩ? ሰባት እንድዮም። ከምኡ ኢሎም ግን ጎስጓስ ይገብሩ ነይሮም ተጋድሎ ሓርነት ኤርትራ። ሕጂ ኣስመራ ማእተና ኣብ መንጎናን ኣብ መንጎ ተጋድሎ ሓርነት ኤርትራን ዘሎ ከይዓረፈ ግን ሰላም ኣይረክብን ህዝቢ ኤርትራ። ቃል ኢሳያስ ኣፈወርቂ እዩ። ወዲ ከበሳ ተባሂሉ ዝቕንጸል እንተነይሩ መሪሕነት ጀብሃ እዩ። ኣብ በዓል ዒላ ጻዕዳ ዝተኻየደ ንፈልጦ ኢና እንታይ ግፍዕታት ተኻይዱ። ነንሕድሕዳ ኲናት ተመናጢላ እያ። ኣድላይነት ኣይነበሮን። ሕጂ እዚ ንኹሉ ግን ነዊሕ ራእይ ዘለዎ መሪሕነት ተጋድሎ ህዝባዊ ግንባር፣ ተጋድሎ ሓርነት ኤርትራ ዘይኮነ፣ እቲ ህዝባዊ ሓይልታት ዝበሃል ነበረ። ኣብ 1975 ይመስለኒ እንተዘይተጋግየ፣ እቲ ህዝባዊ ግንባር ዝብል ዝቆመሉ ማለት እዩ። ሕጂ እዚ ግፍዕታት ተደሚሩ፣ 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 ተደሚሩ ንምንባሮም ኣጽሊእዎም። ነዚ ህዝቢ እዚ ሓራ ከውፅኦ ኢሉ ንመስዋእቲ ዝኸደ ሽፍታ ትብለና። ነዚ ህዝቢ እዚ ኣነ ክጠምየሉ እየ፣ ክዓርቀሉ እየ ዝበለ ሓሳዊ ትብሎን ኢኻ፣ ወይ ከዓ ሓንቲ ገበረላን ኢልካ ኣይትኸሶን ኢኻ፣ ወይ ብዛዕባ ዲሞክራሲ ትሓቶን ኢኻ። ነዚ ዲሞክራሲ ዝሰኣነ ሕብረተሰቡ፣ ናጽነት ዝረኣየ ዝሰኣነ ሕብረተሰቡ፣ ሰላም ዝሰኣነ እታ ልእላዊት መሬቱ ነዚ ከነግስ ንበረኻ ዕድመ ንእስነቱ ዝኸፈለ፣ ነዚ ኣነ ነቲ ውዑይ ራሕሪሐ፣ ነቲ ውዑይ ጠንጢነ፣ ኣብ ዝሕሸኒ ሳሎን ኣንሳፊሐ፣ በዚ ዝሑል እንዳበላዕኹ፣ በዚ ውዑይ እንዳሰተኹ ብዛዕባ ቅዋም ክዛረብ ከሕፍረኒ ይግባእ። ብዛዕባ ሰማእታት ክዋራዘ ክሕንኸኒ ይግባእ። ኩሉ ሰብ ህዝብና እንታይ ወሪድዎ እዩ ንበረኻ ኸይዱ? ከምዞም ናይ ካልኦት ሃገራት ቅድም ሊስታ እዩ ዝልጠፍ። 1500 ክንገብረልኩም፣ 600 ክንገብረልኩም፣ ከምዚ ክንሰርሓልኩም፣ ንዑ ናባና ምፁ፣ በጃኹም ንዑ፣ እዚ ገመዝ ክንከፍለኩም። ከምኡ ይኮነን ተጋዳላይ ህዝባዊ ግንባር። ኣደ ብዝወፈረቶ ዕንጨት ክትኣሪ ኣብኡ ተቐቲላ ትተርፍ። ቆልዓ ናብ ጥሪት ምስ ከደ ብኡ ተቐቲሉ ይተርፍ። ኣቦ ማሕረስ ምስ ከደ ምስ ኣብዕሩ ተቐቲሉ ይጸንሕ። ነዚ ዝመረሮ ህዝቢ ኤሪትራ እዩ ሰውራ መስሪቱ። ሰውራ ምምስራት ቀሊል ኣይነበረን። ንሰውራ ኸኣ ክንደይ ጅግንነት ተኸፊልዎ እዩ። ነዚ ሰውራ እዚ ኩሉ ግዜ እንድሕር ርኢናዮ፣ ኣቦታትና ነዚ ናጽነት እዚ ኣምጺኦምልና። ናጽነት ተረኺቡ ኢልካ ግን ገገዛኻ ምኻድ ከም ዘየለ፣ ጅግና መራሒና ኣርእዩና እዩ። ኣቦ ይወልድ ብደቁ ኸኣ የዕርፍ። ዝዓነወ ሃገር ከ ንኡስ ወለዶ ክሃንጽ። 1994 ከኣ ሃገራዊ ኣገልግሎት ጀሚርዎ። ሃገራዊ ኣገልግሎት ነዚ ክንደይ ሓለፍቲ ነይሮም ብወግዒ ዝተቃወምዎ፣ ክንደይ ኣይግበርን እዩ ተባሂሉ፣ ክንደይ ዓመታት ወሲዱ፣ ካብ 1993፣ 92፣ ካብ ሽዑ ኣትሒዙ እተሓስበ ክንደይ ንድሕሪት ትጉተት ነይሩ። ለካ ነቢስ ጨጓር ደንጋ ከይሓዝካ ሃገርሲ ኣይትሕሎን እያ። ምኽንያቱ እቲ ኣሪጉ ደርመስ ክብል ከሎ ሓደ ንዑ ተካእኻ ክትወልዶ ኣለዎ። ኣቦታትና ኣይኮነን ንሰብሲ ንኸልቢ ከማን መተካእታ ናቱ ሓንቲ ኩርኩር ኣዕቢሉ። ኣቦታትና ኸኣ ነዚ እዮም ገይሮም። እዚ ጥራሕ ከይኣኽለና ግን ንሕና ኣብ 1997፣ 96 ብኸ ዓዲ ምሩክ ማለት እዩ ህዝብና ዝወረዶ ንብረቱ ጥሪቱ ምዝማት ተጀሚሩ። ብዓዲ ምሩክ ተጀሚሩ። ካብ ዓዲ ምሩክ ክሳብ ከባቢ ባድመ ማለት እዩ። ክሳብ ከባቢ ባድመ ገዛ ሸሪፍ ዝበሃል፣ ገዛ ሸሪፍ ዝበሃል እዩ እዚ። እዚ ኣብዚ ፍጻሜታት እዚ ቅድሚ 1998 እዩ እዚ። ኣብ 1996 ክሳብ 97 ኣብዚ ግፍዒ ህዝብና ዝረኽቦ ዝነበረ ሓሳረ መከራ እዩ። እዚ ኸ እንታይ እዩ ገይሩ? ሕጂ ኸ ራእይዎ። ህዝቢ እዩ። ንምንታይ ኩናት ተጀሚሩ? ንምንታይ ክንብል እንድሕር ኮይና፣ ህዝቢ እዩ። ህዝቢ እንታይ እዩ ገይሩ? ህዝቢ ሓረስታይ እዩ። ጥሪቱ ኸኣ ምዝማት ተጀሚሩ። ከመይ? ከምቲ ናይ ሃይለ ስላሴ ኸኣ ተጀሚሩ ኣብ 96። ከምቲ ናይ መንግስቱ ሃይለ ማርያም ከኣ ተጀሚሩ ኣብ ሓረስታይ ግፍዒ። ብዝወፈረሉ ዘይምለስ። በዓል ጥሪት ጥሪቱ ተዘሚተን ይበሃል። ንሱ ብኡ ምስ ወፈረ ኣይተመልሰን። ተኣሲሩ ኣሎ ሸራሮ ዶ፣ ተኣሲሩ ኣሎ ሽረ ዶ ኣኽሱም ዶ ተባሂሉ። ጥሪት ከኸይደን ተዘሪዐን ኣብ ደኑ ተሰቒለን። ሓንቲ ላም እንተ ኣትያ እተን ብድሕሪአን ዘለዋ 100 ላም ግድን ንሳተን ከኣ ክዝርዓ ኣለወን። እዚ ኸኣ እንደገና መሊሱ ሕማም ኣቦታቶም ዝደገሶም፣ እዞም ንሪኦም ዘለና ኸኣ ኣብ ህዝብና ቅድም እዩ ደስካሕክሕ። ካብ 1996 መፋርቕ 95 ማለት እዩ፣ ስጋብ 97 ህዝብና ኣካን ብጥርዓን ንመንግስትና ከም መጨረሻ ኣብ 97 መፋርቕ እንድሕር ዘይናትኩም ኮይንና ኣይናትኩምን ይበሉና ዝበልዎም ነይሮም ኣብዚ ከባቢ ባድመ ማለት እዩ። እንድሕር ዘይናትኩምዎ ኣይናትኩምን ይበሉና፣ ኣይናትኩምን ኢና በሉና። ጥርዓና እንድሕር ዘይሰምዑ ግራቶም እንታይ ኣፊ ቆልዓ እናተጸበየ ከሎ እኽሊ ብማዕጺድ ዕጸድዎ ተባሂሉ። ኣብዚ ከባቢ ገዛ በዓ ሸሪፍ ዝበሃል። እዚ ኸ እንደገና ናይ ኣቦታቶም ድግሳ እዮም ዝደግሱ ዘለዉ። ጸላእትና ኩሉ ግዜ ኣብ ህዝብና ዘለዎም ኣረኣእያ ሕጂ ካብዚ ንሕና ኸኣ ክንግምግሞ ኣለና። ገለ ካብቲ ተዘክሮታት ህዝብና ክሳብ 1998፣ 98 እንዳ ሓዊ እንዲ ተወሊዑ። ነቲ ህዝቢ ግን ኩሉ ሓደ እዩ ነይሩ። ቅድሚኡ ዝነበራ ጥሪት ኣለዋ ከይደን ኩለን ሸራሮ ተዘሚተን ከይደን። ብዓዲ ምሩካ በቲ ከባቢ ኩለን ከይደን። ሕጂ እዚ ዝወረዶ ህዝብና መንግስቲ ኤሪትራ ግን ብዓቕልን ብትዕግስትን ዓቕሊ ግበሩ፣ ዓቕሊ ግበሩ። ስጋብ መጨረሻ ህዝብና ግን እንድሕር ዘይናትኩም ኮይና ኣይናትኩም ኢና በሉና ኢሉ። ምኽንያቱ እዚ ከባቢ እዚ እንታይ እዩ ነይሩ እንድሕር ሪኢኹሞ ዶብ ስለ ዝኾነ ባድመ ናትና ይብል እቲ ህዝቢ፣ ዓቕሊ ግበሩ ከዓ ይብል እቲ መንግስቲ። ምኽንያቱ ንወያነ ከዓ ንምሕደራ ክጥዕም ኮፍ ኣቢልዎም እዩ። ድሕሪ 81 ጀብሃ ምኻዳ ናትና ቤት ጽሕፈት ኣብ ጃርበት ነይሩ፣ ናቶም ከዓ እንደገና ኣበይ ነይሩ? ኣብዚ ንብሎ ዘለና ባድመ ነይሩ። እዚ ሕጂ ንስትራቴጂያዊ ክጥዕሞም ኢሎም ዝገበርዎ እዩ። ካብ መሰረቱ ግን ወያነ ኣብኡ ኣይነበረን፣ ምሕደራ ናይ ወያነ ኣይነበረን ኣብኡ። ኣቦታትና ጀብሃ እዮም ነይሮም። እቲ ዝለዓለ መዓስከሮም ከማን ካብኡ ንርሑቕ ከይድካ እንዳሊሎም ምላሽ ስለ ዝነበሩ እቲ ዝዓበየ እምባ ኣብኡ ኣለዎ። ካብኡ ከይድካ ዓዲ ብኹራይ ዝበሃል እቲ ዝዓበየ እምዳድ ናይ ጀብሃ ዝነበረ። ጀብሃ እዩ ዘመሓድሮ ነይሩ። ክሳብ 1991 ጀብሃ ኣመሓድሮ። ወያነ በይ ነይራ። ወያነ እዛ ሽፍታ በዚ ደደቢት ዝበሃል ጸባ ገለመለ እያ ትልምን ነይራ። ጸባ ሃቡና፣ ከምዚ ብራ ሃቡና፣ ማጨባ ሃቡና፣ ኳደረ እንዳበሉ ገለመለ ብኸምኡ እዮም ዝነብሩ ነይሩ። ደሓር እቲ ዝምድና ናይ ህዝባዊ ግንባር ምስ መጸ፣ ህዝባዊ ግንባር ከዓ ነትኡ ዘሎ ህዝቢ ጎስጓስ ምግባር ከዓ ጀሚሩ። መቓልስትና እዮም ሓግዝዎም። ንሕና ከዓ ከም ዝገብርና፣ ንሶም ከዓ ምሳና እዮም ዝቃለሱ ዘለዉ፣ ሓቢርና ጸላኢና ክነጥፍእ ኢና፣ ዳሕራይ ነናትና ዓዲ ኣለና፣ ብሕጋዊ መሰረት ከዓ ንሕና ኩሉ ክንፈላልዮ ኢና። ኣብዚ ግን ሕጋዊ ዘይተጠቕመት እንታይ እያ ክትገብር እንድሕር ሪኢኹማ፣ ልክዕ ናይ ሃይለ ስላሴ፣ ልክዕ ናይ መንግስቱ ሃይለማርያም ወያነ ደጊማቶ። ናቕፋ ሒዙ ዝተረኽበ ሓሽሽ፣ ሕልፈቱ ይእሰር ንሽረ ኸይዱ። ኣብ ሽረ ኸይዱ ብጥዕና ምለስ መስለኩም? በስካሕካሒ ግፍዒ ኣብኡ በፂሑ ድመፀ የለን። ኣብዚ ኣብ ወርሑ ገለ ዋላ ንገዝኡ ክመውት ምስ ደለዮም ድፍንዎ መውትካ። ሽኮር ሒዝካ ፀኒሕካ ሓሽሽ ትበሃል። ጨው ሒዝካ ፀኒሕካ ሓሽሽ ይበሃል። እዚ ንኤሪትራውያን ንምድኻም ዝተገብረ እዩ። ብድሕሪኡ እዞም ሸሞንተ ሰማእታት ናይ መጀመርያ ተሰውኡ ኣብዚ ከባቢ ዝብለኩም ዘለኹ ከባቢ ገዛ ሸሪፍ፣ እዚኦም ህዝቢ እዮም ኮይዶም ጠሪዖም ናብኦም። ንሕና ጠሪዕና ምምሕዳር ሻምብቆ ተሓሊልና፣ ንመንግስቲ ጠሪዕና ተሓሊልና፣ ሕጂ እንታይ ትገብሩና? ንሓም በዓልና ክንረዳድኦም ዓቕሊ ጥራይ ግበሩ። ክረዳድእዎም ምስ ከድዮም ወያነ ካብ ሓዊ ተቐቢሎሞ። ከምዚ ሎም ሓዊ ተወሊዑ ሓይልታት ምክልኻል ኤርትራ ኸ ተጠንቀቕ ኮይኑ እቲ ዝነበረ ኣብቲ ከባቢ እንታይ ክገብር እዩ? ነቶም ሰማእታት ኣውፅኡ። እንታይ ደኣ ክገብር? ንዖም ክብል ይውፅዎም። ብድሕሪኡ ግን ኩናት ኣይቀጸልን። ወያነ ግን ብወግዒ ኩናት ኣውጁ። ኩናት ንሰራዊት ጥራይ ግን ኣይነበረን። ልክዕ ከምቲ ናይ መንግስቲ ሃይለ ማርያም ቅያ ናይ ዘበን ሻምበል በለው 75 ኣብ ዓዲ ማእለልን ዴዳ ላዕላይን ዴዳ ታሕታይን ተፈጺሙ፣ ኣብ ባሮንቱ ተፈጺሙ፣ ኣብ ኣስመራ ተፈጺሙ፣ ኣብዚ ከባቢ ናይ በዓል ሰንዓፈ ተፈጺሙ ብደብዳብ። እዚ ኩሉ ህዝብና ክዝክሮ ዘለዎ፣ ቅድም ህዝብና ሓሳረ መከራ ንህዝብና ቅድም እዮም ንሳቶም ሕነ ቀራናት ንጓዕማማን ደውርድሉ። ነዚ ግን ንርስዖ ዶ ንሕና? እንጂ ኩሉ ግዜ ነዚ እንድሕር ንርስዖ ኮይና ዝበልዓንያ ንርስዕ ኣለና ማለት እዩ። ሕጂ ንሕና እንታይ ኢና ክንብል ኩሉ ግዜ? ደቂ መን ኢና? ደቂ እቶም ኣብ ሳሕል ንኽብርና ኢሎም ዝተሰውኡ። ኣየኖት እዞም 20 ሰነ ነብዕሎም ዘለና? እቶም ዘለዉ ኸ መስዋእቲ ድኸፍሉ ዘለዉ ስጋዕ ሕጂ? እቶም ኣብ ጉድጓድ ዘለዉ፣ እቶም ዘለዉ እኮ መስዋእቲ እዮም ዘለዉ። ነቲ መስዋእቲ ናይ መሬት ኮይና ምፅዋር ስኢና መፂና ዘለና። ንዑ ምፅዋር ዝሰኣነ እኮ እዩ ሰብ ኣብዚ ዘሎ። ሓደ ኣካል ካብኦም ይኣነ፣ ሓደ ኣካል ንስኻትኩም ኢኹም ካብኡ። ምፅዋር ስኢናዮ። ነቲ ው ዝነበረ መስዋእቲ ብህይወትካ ከለኻ ምፅዋር ስኢና ኩላና ኣብ ዲያስፖራ መፂና ኣለና ኤርትራውያን። ኣብ ሰሃራ ተሓኒቕና ዶ፣ ኣብ ሰሃራ መይትና ዶ፣ ባሕሪ እሱ ኸማን ክውሕደና ንዓና ዳ። ነዞም ሕጂ ንዝክሮም ዘለና ኮይና ጠሊምና መፂና። ታንክ ናቶም ገዲፍናያ ኸይድና፣ ከላሽን ናቶም ገዲፍናያ ኸይድና፣ ብሬን ናቶም ገዲፍናያ ኸይድና፣ ድፋዕ ናቶም ገዲፍናያ ኸይድና። ኣይውሕደናን ኢልኩም ትሓስብዎ እዚ? ኣነ ተሃሪመ፣ ኣነ ተቐቲለ፣ ኣነ ከምዚ፣ ኣነ ከምዚ። ካብዚ ተበጊሰ ኣነ ዝኾነ ሰብ ልዕልና ዝኾነ ይኹን ኤርትራዊ ክመስል ክደሊ የብሉን። ኩላህና ኣብዚ ዘለና ማዕረ ክምስና ኣድገ ድብል ናተይ ጭርሖ እዩ። ኩላህና ኣብዚ ዘለና ነናትና ጉድለት ዘለና እዩ። ተመሳሳሊ ኸ ጉድለትና። ጉድለትና ኸ እንታይ እዩ? ሕድሪ ሰማእታት ኢና ጠሊምና መፂና። ኣብ ኤሪትራ ኣፅዋር ብገንዘብ ዝተገዝአ የለን፣ ብናቕፋ ዝተገዝአ የለ፣ ብዕምላ ዝተገዝአ የለ፣ ብብር ዝተገዝአ የለ፣ ብደም እዩ ተገዚኡ። እዚ ብደም ዝተገዝአ ብረት፣ እወ ብረት ገሊኣ ሒዛቶ ንኢትዮጵያ ዝኸደት ሓደ ክልተ ይትሰኣን እንትኸውን እኳ እምበር ብፈጥሮ ተፈጥሮ ደሓን እያ። ከምኡ ኤርትራዊ ነታ ነብሲ ከውፅእ ጥራይ ድኸይድ። ሕጂ መስዋእቲ ኣሎ ዶ ብኤሪትራዊ? እወ ብህይወትካ ከለኻ መስዋእቲ ኣሎ። ኩናት ደው ምስ በለ እኳ ኢና ኩላህና መፂና። ኩናት ምስ ዓረፈ እኮ ኢና መፂና። ኩናት ግን ነይሩ ዝሑል ኩናት ምፅዋር ስኢናዮ። ኩናት ዝሑል ኩናት ምፅዋር ስኢና ኢና ወፂና። ምኽንያቱ ዝሑል ኩናት ከይትሰርሕ ኣይትሰርሕ፣ ከይትዋጋ ኣይትዋጋ፣ እቲ ዝኸፈ እዩ ብኸብድኻ ብዓይንኻ። ስለዚ ሕጂ ነዚ ገዲፍና ምፅዋር ስኢናዮ፣ ነዚ መስዋእቲ ብህይወትካ ከለኻ ገዲፍናዮ መፂና። ንሕና ልክዕ ከምቶም ኣብ ግዜ ሃይለ ስላሴ ዝሽየጡ ዝነበሩ ንሕና ኸ ተሸይጥና። ብምዕራብ ተሸይጥና ዶ ብራሻይዳ ተሸይጥና ዶ? እወ። ስለምንታይ ጸለምቲ ኣሜሪካ ከይዶም ተገዚኦም? ተሸይጦም እንዲዮም። እወ ተሸይጥና ኸ ንሕና። ባዕልና ዝገበርናዮ እዩ። ናጽነት ረኺብናስ ነቲ ናጽነት ኣያስተባሃልናሉ። ናጽነት ክቡር ዋጋ ዝተኸፍሎ ኢና ረሲዕና መፂና። ገሌና ብፍላጥ፣ ገሌና ብዘይፍላጥ፣ ገሌና ብዕሽነት፣ ገሌና ኸዓ ብቕድሜና ዝመርሓና ሰብ ከይዱ ኢልካ ምኻድ። ሕጂ ነፍሲ ወከፍ ኤሪትራዊ እዚ ኣባና ዝተፈጸመ፣ እዚ ንሕና ንገብሮ ዘለና፣ ኣብዚ መፂና ኸ እንታይ ክንገብር እዩ ዘለና? ሕጂ ሰብ ተጋጊዱ ሓደ ግዜ እወ ስደት መፋቐሪ እዩ፣ ክንፋቐር ይግባኣና። ስደት መካበሪ እዩ፣ ክንከባበር ይግባኣና። ቅድም ቀዳድም ግን ታሪኽን ነቲ ታሪኽ ዝሰርሐ መንግስትን ክነኽብር ይግባኣና። ብህይወቶም ከለዉ መስዋእቲ ዝኸፍሉስ ንዕኦም ንዓኻ ገዲፍና ጉንዖ ሕብሲ ክንበልዕ መፂና፣ ኣብዚ ውሽጢ እንዳጨለጥካ፣ በዚ ካፈ እንዳጨለጥካስ ነቲ ብህይወቱ ከሎ መስዋእቲ ዝተፃወረስ ኣብዚ መፂኻ ምቅላል ዝበሃል ኣሎ። እዚ ምቅላል እዚ ንመን እዩ እስኪ ኢልና ንሕሰቦ፣ ንሕተቶ እስኪ ንነፍስና። ንሕተቶ እስኪ ንነብስና። ኣነ እቶም ኩሎም ተጋደልቲ ዘለዉ፣ እቶም ተሰዊኦም ዘለዉ መሬት እውን ብህይወትካ ከለኻ መስዋእቲ ዝኽፈለሉ፣ 50 ዓመት ተጋዲልካ ቅያር ክዳን ዘይብልካ፣ 60 ዓመት ተጋዲልካ ቅያር ገንዘብ ክዳን ዘይብልካ፣ ጫማ ዘይብልካ፣ 60 ዓመት ተጋዲልካ ወድኻ ተምሃራይ ሃበኒ ጥራዝ ኢልካ ዘይብልካ መስዋእቲ ደይኮነን እዩ። ሓደ ሸቃጣይ ዊስኪ እንዳሰተየ፣ ቢራ እንዳሰተየ፣ ከላሽን ሒዝካ ክትሕልዎ ትሓድር ንዑ። ምኽንያቱ ሓለዋ ንሃገር ስለ ዝወጣኻ። እዚ እኮ መስዋእቲ እዩ። ነዚኦም ክነኽብሮም ይግባኣና፣ ክንጸርፎም ይግባኣና፣ ወይ ብዛዕባ እዚኦም ክንዋራዘ ይግባኣና? ሰብ ክጋገ፣ መሊስካ ጌጋ ትፍጽም፣ ነዚ ታሪኽ እዚ ክትርስዕ ዲኻ? ላም ምስ ሓራዲኣ ማይ ትሰቲ ትብሎ ምስላ ኣሎ። እቶም ብሰንኮም ሃገር ራሕሪሕና ዝመጻና፣ ብሰንኮም ዘይክፈሉ ዋጋ ዝኸፈልና፣ ብሰንኮም ሕብረተሰብና ፋሕፋሕ ዝበለስ፣ መሊስካ ከኣስ ምስ ወያነ ከድካስ ምጥቓዕ ማለት እዩ። ወዲ ዓድዋ እየ፣ ወዲ ተንቤን እየ እንዳልካ ምጥቓዕ ኣሎ። እንታይ ደኣ እሞ ፍልልይ ኣለዎም እቶም ምልሻ ስርናይ ኢልና ደኣ፣ ምልሻ ስርናይ ንጻረፍ ደኣ? ምልሻ ስርናይ ኮን ምን ሓንቲ ኪሎ ሰብ ተንጠልጢሎም ዘለዉ ኣቦታትና። ሕጂ እውን ከምኡ ምእንቲ ዶላር ክትኣሪ እኮ ኢኻ ነቦታትካ ትጸርፍ፣ ታሪኽ ኣቦታትካ ኸኣ ትጸርፍ። ንስኻ ዘይትገብሮ እዮም ዝገብሩ ዘለዉ፣ ክቐርቡ ክሰግዱ ዝግብኦም። ኣነ ዘይገብሮ እዮም ዝገብሩ ዘለዉ፣ ክቐርቡ ክሰግዱ ዝግብኦም። ኣብ ርእሰይ ክገብሮም ኣለኒ፣ እንተሓመቕኩ ክብሪ ናቶም። ናጽነት ማዕረ ክንደይ ክቡር እዩ። ንናጽነት ክቡር ተኸፊልዎ። ድሕሪ ናጽነት ንልእላውነት ምዕቃብ ከኣ እንደገና ክቡር ይኽፈለሉ። ወጺእናስ ክንዲ ጌጋታትና ኣሪምና፣ ነዚ ኩሉ ዝወረደ ኣብ ልዕሌና ብሓድነትን ብፍቕርን ኣብ ሓደ ኣካል ሰሚርና፣ ነዚ ዘሎ ጽንኩር ኩነታት፣ ነዚ ዘሎ ጸላም ዘመን፣ ነዚ ዘሎ ካሕዳም ዘመን ኢድን ጓንትን ኮይንና፣ ሓደ ልቢ ኮይንና ኢና ክንሓልፎ ዝግብኣና እምበር፣ ብዘይጠቅም ኪሎ ናይ ወያነ ብር፣ ብዘይጠቅም ብር ናይ ኣሜሪካ፣ ብዘይጠቅም ኤሮ ናይ ኤውሮጳ ጌርካ እንደገና መሊስካ ነቲ ሰራሒ ታሪኽ፣ ነቲ ብህይወቱ ከሎ መስዋእቲ ዝኸፍል ዘሎ፣ ነቲ ብሰንኩ መንነት ዝረኸብካ፣ ነቲ ብቃልሱ ናጽነት ዝረኸብካ፣ ነቲ ብሳልኡ ኤርትራዊ ኢልካ ትጽዋዕ ዘለኻ ኣቦ ኣደስ ተገምጢልካሲ፣ ኣታ ክስቶ ደኣ ከምዚ እንድዩ፣ ኣታ ክስቶ ደኣ ከምዚ እንድዩ እንዳልካስ፣ መሊስካ ኸኣ በቲ ረሳሕ መልሓስካ ምዝራብ ግን፣ እዚ ንዓና ከም ኤሪትራውያን ዝሕንኸና እዩ፣ ዘሕፍረና እዩ። መን እዮም ሓኒኾም፣ መን እዮም ሓፊሮም እንተኢልና ኸኣ፣ ምልሻ ስርናይ ወልደ ገባ እዮም ሓፊሮም። ኣደ ጅግና እልል ተባሂሉላ እዩ 1991። ኣደ ወልደ ገባ ግን ሓደ ኪሎ ቡን ሒዙ ዝበጽሓ የለን። ወልደ ገባ እዩ ብኡ ጠፊኡ። እቲ ዝበልዖ ይኣኽሎ እዩ። እዞም ኣብዚ ዘለኹም ከኣ ካብ ወልደ ገባ ንላዕሊ ፈሊኹም ዘይትረኣዩ። ታሪኽኩም እንታይ እዩ? ታሪኽኩም ኣብ ጁባኹም እዩ። ብልዑ ስተዩ ጥራይ። ታሪኽ እውን ኮን ገዛ ርእሱ ስለ ዝሰርሓኻ ኣይኮነን፣ ስለ ዝዓቀብካዮ እውን ክብሪ በካ እኮ። ንሕና በኹሪ ሕሳስ ልደ ዝኸፈልናሉ ቅድሚ ናጽነት እዩ። ነቶም በኹሪ ሕሳስ ልደ ዝኸፈልናሎም ደቆም እንደገና ኣደ፣ ኣቦ፣ ሓው፣ ሓብቲ፣ ደቂ ሰማእታት ከኣ ኣብዚ ዝሓለፈ ከኣ ተኸፊሉ። እዚ ከኣ ብሰንኪ ኣብ ህዝብና ዝወረደ ግፍዒ ቅድም። ቀደም ኣቦታትና ንሳሕል ክወርዱ ከለዉ ብግፍዒ ህዝቦም። ሕጂ ከኣ ወያነ ክጅመር ከሎ ብግፍዒ ህዝብና እኮ እዩ ተጀሚሩ። ኣብ ዓዲ ሙሩክ ዝነበረ ህዝብና እዩ። ብሰንዓፈን ከባቢያን ዝነበረ ህዝብና እዩ። ብባድመን ከባቢያን ዝነበረ ህዝብና እዩ። ብሕቡኦም ሓጀርን ከባቢያን ዝነበረ ህዝብና እዩ። እዚ ኩሉ ካብ ራስ ቄሳር ክሳብ ራስ ዲመራ ህዝብና ዝወረዶ ዝነበረ ልክዕ ከምቲ ናይ ደርጊ ወሪድዎ። ጥሪቱ ተዘሚተን፣ ሕርሽኡ ተዘሚቱ፣ ብገዛእ መሬቱ ጥረራ ተባሂሉ። ሕጂ ንሕና ኩሉ ነዚ ተዘክሮታት እንተዘኪርና፣ ንሕና ደቂ መን ኢና? ደቂ ታሪኽ እንድሕር ኮይንና፣ ታሪኽና ኸኣ እንታይ ይመስል ክንፈልጥ ኣለና። ደቂ ታሪኽና፣ ታሪኽና እንታይ ይመስል? ታሪኹ ዘኽብር ሰብ እዩ ዘኽብር። ታሪኹ ዘይሕፈር እንተኾይኑ፣ እቲ ህብረተሰብ ኣይሕፈርን እዩ። ንሕና ኩሉ ግዜ ኣብ ህይወትና እዚ ዘለናዮ ግዜያዊ ማይ መዕቐሊ በዓቲ እዩ። ማይ ምስ ጸሓየ ኩሉ ናብ ገዚኡ ዝኸይድ። መመጸውዒ ኸኣ ኣለዎ። ኤርትራዊ ዝብል መጸውዒ እንተሎ፣ ኤሪትራ ክትህሉ ኣለዋ፣ ኤርትራዊ ኮንካ ክትነብር። ኣበይ ኣለዉ ጸዓዱ ህንዳውያን? ኣበይ ኣለዉ እዞም ዚንዳሪ ዝበሃሉ፣ እዞም ድንኪ፣ እዞም ዝሓጸሩ ትሪእዎም ዘለኹም፣ ዓዲ ዘይብሎም ተሪፎም ዘለዉ? ነዝን ወዲ ከምዝን ንሕና ኸኣ ኩሉ ግዜ እቲ ዘለናዮ ዘመን ወይ እቲ ዘለናዮ እንታይ እዩ፣ 20 ሰነ ክንብል ከለና፣ ተዘክሮታት ክንዝክር ኣለና። ህዝብና ዘሕለፎ ምረት፣ ነዚ ምረት እዚ ግን ንሕና ንርስዖ ኣለና። ነዚ ምረት እዚ ግን ንሕና እንተረሲዕናዮ፣ ንሕና ኸዓ ተረሲዕና ኢና ክንተርፍ። ሓደ ዝሩግ ሕብረተሰብ ይብል ፍላስፋ ወዲ ኤፍሬም፣ ኣብ ጀካ ምስዕሳዕና፣ ምሕማይና፣ ምጭፋር እንተሎ ዝሩግ ሕብረተሰብ ይብሎ። እዚ ዝሩግ ሕብረተሰብ ከዓ ሃገር ክሃንጽ ኣይክእል፣ ሃገር ክዕቅብ ኣይክእል እዩ። ገለ ዝዓነዋ ኣብ 17 ክፍለ ዘመን ኣብ በዓል ጣልያን ዘለዋ ቬኔዝያ ትበሃል፣ ሕጂ ደሴት ናይ ጣልያን ኮይና ዘላ ቬኔዝያ ሓደ ሃገር ናይ ገዛ ርእሲ ነይሩ። ኣብ ምስዕሳዕን ኣብ ምሕማይን ኣብ ዘይከውን ምስ ከዶ ከም ዝወለዶ ሕጂ ንሪኦ ዘለና፣ እታ ሃገር ተደምሲሳ ተሪፋ። እሞ ኸዓ ነዚኦም ዘይክፈሉ ብሉፃን ሕሩያን ዝኸፈልናላ ሃገር። ዳግማይ መንግስቱ ሃይለ ማርያም፣ ዳግማይ ሃይለ ስላሴ ማሕበር ለማኖ ትግራይ ኣብ ልዕሌና ዝወልዑ እተኻ ቅድም ካብ 96 ክሳዕ 97 ኣብ ከባቢ ባድመ ጽሕፈልኩም ኣሎ፣ ስምዕዎ፣ ወዲ ከባቢ እዩ፣ ብንጹር ስለ ዝፈልጦ እዩ። እዚ ሕጂ ንሕና ከም ሰባት ኩሉ ግዜ ክንፈልጦ ዘለና፣ ነዝን ወዲ ከምዝን እንድሕር መፍቶ ናይ ጸላእትና ኮይና፣ ጸላእትና፣ ኣነ ዝገርመኩም፣ ትግራዋይ ክሳዕ ሕጂ ሲ ከም ሰይጣን ክጸድቕ እየ ኢሉ ዝሓስብ። ስጋዕ ሕጂ ዝገርመኩም። እንታይ ታሪኽ ኣለኒ ኢሉ ትግራዋይ ኣይፈልጥን እዩ። ኣነ እኮ ተባዕ ትግራዋይ እየ ድብል፣ ታሪኽ ደይብሉ እዩ። ጅግና ኤርትራዊ ኸ ንምንታይ ደይሕበን? ዋላ ሃዲምካ ምጻእ፣ ዋላ ከዲዕካ ምጻእ፣ ዋላ ዓቢ ሓላፊ ኩን፣ ዋላ መራሒ ሃይማኖት ኩን፣ ጅግና ኤርትራዊ እንድሕር ኮንካ ብጅግንነት ዓቅቦ። ዋላ ካህን እንድሕር ኮንካ ተጋጊኻ ኢኻ፣ ተጠቐመሉ እቲ ጌጋኻ። ሓላፊ ተኔርካ ተጠቐመሉ እቲ ጌጋኻ። ብርስሓት ናይ ዓጋመ ኣይኮንካን ሕጂ ክትሕጸብ ዘለካ፣ ብርስሓት ናይ ሃይለማርያም፣ መንግስቱ ሃይለማርያም ክትሕጸብ። እሶም ዳ እንታይ ኣለዎም? ብዘይካ ገንዘብ እንታይ ኣለዎም? ዓዶም ገዲፎም ይኸዱ። ኣቦታትና እዮም ከ ዓዶም ኣግዲፎሞ። ስለዚ ነፍሲ ወከፍ ኤርትራዊ ከም ተዘክሮ ክንሪኦ ከለና፣ ንሕና ኤርትራውያን እንዲና ክንብል ከለና፣ ኤርትራውያን ክንብል እንድሕር ኮይና፣ ኩሉ ግዜ ኣብ ዘዘለናዮ ታሪኽ ናይ ምዕቃብ ነፍሲ ወከፍ ኤርትራዊ ሓላፍነት ኣለዎ። ንመንግስቲ ኤርትራ ክጥዕሞ ግን ኣይኮነን። ኣነ ንመንግስቲ ኤርትራ ክጥዕሞ ኢለ ሓንቲ መዓልቲ ኣነ ተዛሪበ ኣይፈልጥን እየ። ሓንቲ መዓልቲ ሃገራዊ መንነተይ ኣኽቢረ ኣይፈልጥን እየ። ንዓይ ክጥዕመኒ፣ ንዓይ ክጥዕመኒ ሃገራዊ መንነተይ ዋጋ ስለ ዝተኸፍሎ፣ ክቡር ስለ ዝኾነ፣ ነዚ ክቡር ዋጋ ክቡር ግዜ ይኸፍለሉ። ስለምንታይ ንዓይ ክጥዕመኒ? ክጸድቕ እንድሕር ኮይነ ቤተክርስትያን እየ ከይድ ዘለኒ፣ ወይ መስጊድ እየ ከይድ ዘለኒ። ክኸብር እንድሕር ኮይነ ግን ሃገረይን ታሪኽ ሃገረይን መንግስተይን ከኽብር ይደለኒ። መውፅኤይ ኣነ በዲለ ገለ ሓደ ሰብ ክብድለኒ ይኽእል እዩ ገለ መለ። ኖ፣ እቲ ሃገር ሙሉእ ግን ኣይበደለንን። እቲ መንግስቲ ሙሉእ ግን ኣይበደለንን ንዓይ። ስለዚ ነዝን ወዲ ከምዝን ኩሉ ግዜ እዞም ንሪኦም ዘለና ደቂ ማሕበር ለማኖ ትግራይ እንታይ ይገብሩ መስለኩም? ታሪኽ ስለ ዘይብሎም ታሪኽ ናትና ከብልሉ። ድጋም ሃይለ ስላሴ ኣብ ልዕሌና ፈጺሞም ተጋሩ። ክሳብ ሕጂ ደይተደበሳ ኣዴታት ኣለዋና። ክሳብ ሕጂ ሓመድ ኣዳም ዘይለበሱ ኣቦታት ኣለውና። ክሳብ ሕጂ ገንዘቦም ዘይተመለሰሎም ስድራ ቤታት ኣለና። ስጋብ ሕጂ ከኣ ብድኽነት ዝበኸያ ኣዴታት ኣለዋና። ምናልባት ደይ ስንኻ ንቆርጥመሉ፣ ኣብቲ ርሑቕ ዘለኻ ኣይትፈልጦን ኢኻ። እዚ ወራር ወያነ እኮ ጥራይ ነዚ ኲናት እንድሕር ክንርኢ ኮይና እኮ፣ ህዝብና እኮ 1 ሚልዮን ህዝቢ እኮ ኣብ ድኽነት እዩ ዘሎ። 1 ሚልዮን ህዝብና ብምሉኡ ካብ ፍቓየ ገብረ ጀሚሩ ክሳብ እዚ ብምሉኡ ባድመ ዘሎ ሕብረተሰብና ኣበይ ኣሎ? ጥሪቱ ኣበይ ኣሎ? እሱ ኣበይ ኣሎ? የለን። ልዕሊ 1 ሚልዮን ህዝብና ኣደዳ ድኽነትን ጥሜትን ኮይኑ ዘሎ ብሰንኪ እዚ ስርዓት ናይ ወያነ። ድጋም ሃይለ ስላሴ፣ ድጋም መንግስቱ ሃይለ ማርያም። ሕነ ቅራናት ንጓዕማማት ኣብ ህዝቢ። ናይ ወያነ ግን ቅድሚ እቲ ወራር ምጅማሩ ኣብ ህዝቢ ወራር ኣካይዱ። መሳኺን ቆልዓ ሰበይቲ ሽኮር ደደሓዛ ስሚ ከም ደሓዝካ ኢልካ ንዑ ወሪስካ ከይኣኽለካ መሊስካ ኸ እንደገና ኣብ እስር ቤት ንዕአን። ስለዚ ንሕና ኤሪትራውያን ኩሉ ግዜ መን ኢና ንሕና? ንሕና ኤሪትራውያን ኢና። ኤሪትራውያን ክንከውን ግን እንታይ ስለ ዝኸፈልና እዩ? ዘይክፈል ዋጋ ኢና ከፊልና። ንሰላምና እቲ ዝኸበረ ዋጋ ከፊልና። ንህላዌና እቲ ዝኸበረ ዋጋ ከፊልና። ንልእላውነትና እቲ ዝኸበረ ዋጋ ከፊልና። ስለዚ መን ኢና ንሕና? ንሕና ኤሪትራውያን ኢና። ዓቢ፣ ቆልዓ፣ ንእሽቶይ፣ ኩሉ ተጋጊ ድመጸ፣ ኣነ ኤሪትራዊ እየ ዘይኮነስ ንሕና ኤሪትራውያን ኢና ክንብል ይግባኣና። ዝኾነ ሰብ ጌጋ ክርከቦ ኣይፍቀድን እዩ ኣብ ዝደለናዮ ዘመን። ዝኾነ፣ ወላ እቲ ካህን ይኹን፣ ወላ እቲ ጳጳስ፣ ወላ እቲ ተራ ከምዚ ኸማይ። ሓላፊ እንዲኻ ተጋጊኻ እዎ፣ ከዳዕ ዲኻ እዎ ከዳዕ። ነፍሲ ወከፍ ኤርትራዊ ከስምረሉ ኣለዎ። ካባይ ጀሚርኩም። ክድዓት ናይ ጀጋኑ ሰማእታትና ኣብዚ መፂኡ ደይጠዓመኒ ጭንቀት ገይርለይ ከምዚ ኮይንኒ ኣብ ሰሃራ ተሃሪመ ዶ እግረይ ተሓንኲለ ዶ ተሰቢረ ዶ እሱ ከማን ክንእሰና። ብሉፃን ሕሩያን ዝተኸፈሉ ሃገር ራሕሪሕና ኢና መፂና። ነዚ ክንፃወሮ ግን ኣለና። ዳግማይ ምውዳብ ይበሃል ኣሎ። ሓደ ወተሃደር እንድሕር ዝለቁ እኳ ብጉይር ኣይጠፍን እዩ። ዳግማይ ምውዳብ ይበሃል ኣሎ። ክትውደብ ኣለካ። ነቲ ዘፍረስካዮ ድፋዕ ሕጂ ክትፅግኖ ኣለካ። ብምንታይ? ብሃገራዊ ፍቕሪ፣ ብሃገራዊ ክብሪ፣ ብሃገራዊ ሓልዮት። ኣብ ጎኒ መንግስትኻ፣ ኣብ ዲያስፖራ ኣለኻ፣ እወ፣ እዚ እውን ኣለካ፣ ትዓዮ። ክትዓዪ ተደሊኻ ልዕሊ እቲ ብቲ ውሽጢ ሃገር ዘሎ ክትዓዪ ኣለካ። ዝእለዩ ስድራ ቤት ደቂ ሰማእታት ኣለዉ፣ ስድራ ሰማእታት ኣለዉ። ተኣኪብና ብጉሩፕ በብሓደ ነቲ መንግስትና ኸዓ ኣብ ግቡእ ዝግበር ንሕና ካብ ጎንኻ ኣለና። እንታይ ክንገብር? ንልምዓት። እዚ ክንገብር እንድሕር ኬድና ነቲ ጌጋ ሕጂ እንታይ ዳግማይ ምውድዳብ ጌርና ንሕና ሕጂ እንታይ ጌርና ኣለና? ኣማሓይሽናዮ ኣለና ነቲ ጉድለትና። ሓደ ግዜ ተጋግየ ኢልካ ግን ንዕድሜኻ ሙሉእ መመሊስካ ጌጋ ክትፈጥር፣ መመሊስካ ነቲ መንግስቲ ክተቋሽሽ፣ ነቲ ስኻ ዝደለኻዮ ዕላማ ስለ ዘይረኸብካ፣ ነቲ ዝተዓሰብካዮ ዶላር ተኸፊልካ ምእተዊ ስለ ዝሰኣንካስ መመሊስካ ነቲ ዘሎ ጌጋታት ኣብ ምፍጻም ግን ሓደ ሕጂ ብታሪኽ ሕትተና እዩ። ንገዛእ ርእሱ ኸዓ መመሊስና ኸዓ ጌጋ ናይ ሰማእታት ከዓ ንፍጽም ኣለና። ሕጂ ካብ 2009 ክሳብ ሕጂ ረኣዩ ጌጋ ዝተፈጸመ እንተሪእና ክመሃር ዝግብኦ ኣይተማሃረን። ሞያ ክወስድ ዝግብኦ ሞያ ኣይወሰደን። ነዚ ከይገብሩ ኣንጻር ናይቲ ምዕራባውያን ኣብዚ ኸዓ መሳርሕቲ ምዕራባውያን ከዓ ጸኒሖም። ኣብዚ 50 ዓመት ዝተቐመጠ ኣእምርኡ ዝበስበሰ፣ ኣብዚ ዝተቐመጠ ኣምባሳደር ዶ ኣነ ዝተቐመጠ ቀሺ ዶ ተባሂሉ ዓዲ ብዓዲ እንዳጎስጎሰ ነዚ መንእሰይ ከዓ ስሪኡ ኣምሊቑ ዳውን ዳውን ከም ድብል ገይሮሞ። ኣፍንጫ ተሰቒራ ዳውን ዳውን ከም ትብል ጓል ገይሮማ። ሕብሪ ተለኽያ ኣብ ዘይከውን ክትውዕል ገይሮማ። ሰብ መምፅኡ ዕላምኡ ክፈልጥ ዝግብኦ ብሰንኪ እዚኦም ደለይቲ ፍትሒ እንዳመሰሉ ደለይቲ ሽግር ከዓ ንህዝብና ኣብ ሽግር መሊሶም እትዮሞ። ካብ ኤሪትራ ክወፅእ ከሎ ዝኾነ ሰብ ናብሩ ከመዓራሪ ይወፅእ። ናብራኻ ኣመዓራሪኻ ነቲ ዘሎ ህይወትካ ምምዕራይ ገዲፍካ ነዚ የለን። ብቋንቋ ኣዲኡ ተዘይኮይኑ ብኻልእ ቋንቋ ዝዛረብ ሰብ የለን። ናይ ጽርግያ ዘረባ ዝዛረብ ኣሎ። ክመሃር ግብኦ ኣይተማህረን። ብሰንኪ ኣብ ካምፕ ከሎም እዮም ደልምስዎም። እዚ ዲክታተር እንድሕር ጽባሕ ንግሆ ፀሓይ በረቆ ኣብ ዓድና ንምሃር ብልዎም፣ ኣብ ዓድና ጀርዲን ንገብር ብልዎም። ክንደይ ዓመት ገይሮም ኣብ ዘሪእኻዮም ሰም ከዓ 50 ዓመት፣ 40 ዓመት፣ 60 ዓመት ነታ ኤርትራ ኣይፍለጥዋን እዮም። ዋላ ከይድኩም ንኤርትራ እንኩም ክንህበኩም ኢና ተትብሎም ሲ ንኣዲስ ኣበባ ኤርትራ ኢሎም ተትብዋስ ዘይፈልጥዋ ሰባት እዮም ከምኡ ትገብርዎም። ገሊኦም ተጋሩ እዮም፣ ገሊኦም ከዓ ንኤርትራ ሪኦማ ዘይፈልጡ እዮም። ስለዚ ሕጂ ንህዝብኻ ጠቒምካ መሽካ እምበር ትገድድ ኣለኻ። ነቲ ቀዳማይ ጌጋስ ካልኣይ ጌጋ ከዓ ትፈጥረሉ መሊስካ ማለት እዩ። ስለዚ ሕጂ ንሕና ኤርትራውያን እዚ ስደት ብፍላይ ኤርትራውያን ንሕና ክንጥቀመሉ ግባእና። ፖለቲካ ንፖለቲካ ኢላ ዓለም ንዓና እቲ ዝበለጸ መንበሪ ወረቐት ተዋሂብና ኣብቲ ዝበለጸ ገዛ ንነብር ኣለና። ክንመሃረሉ ዝግባኣና፣ ክንፋቐረሉ ዝግባኣና ግን መመሊስና ውሕውሕ ንብለሉ መፍቶ ማሕበር ሎማኖ ትግራይን መፍቶቶም ዕሱባት ሓደ ክልተ ብስም ምዕራባውያን፣ ድሽቁጡ ከዓ መፍትኦም ኮይንና ማለት እዩ። ሕጂ ታሪክ ክሓተካ ተኮይኑ ካብቲ ዝነበርካዮ ኣዝሊእካ ብኡ ጌርካ ኣይትጠፍእን ኢኻ። ተመለስ። ኩላህና ንመለስ። ተመሊስና ከዓ ኢና ንዳግማይ ህላወ ህይወት ንዘርኣሉ ነቲ ሃገራዊ መንነት ንዓና ክጥዕመና ንዓና ክሕሸና ማለት እዩ። ዝያዳ መንግስቲ ክንብል ከለና ብህይወቱ ከሎ መስዋእቲ ዝኸፍል ዘሎ እዩ መንግስቲ ኤሪትራ። ጽቡቕ ዘይክደን፣ ጽቡቕ ዘይበልዕ፣ ጽቡቕ መንበር ዘይብሉ፣ ጽቡቕ ኮፍ መበሊ ዘይብሉ። እስከ ሓደ ሓውኹም ሓላፊ ተለሱ እንታይ ኣለዎ ገዝኡ? እንታይ ኣለዎ ገዝኡ? ኣይትረክብን ኢኻ። እዚኦም እዮም ኣቦታትና። ነዚኦም ክነኽብሮም ግባኣና። ናይዚኦም ታሪክ ከዓ ክንወርስ ግባኣና። ከምዚ ኣቦታትና ንደቅና ኢሎም ናጽነት ዘይክፈል ዕድመ ዝኸፈሉ ንሕና ከዓ ክንቅበሎም ግባኣና። ክንቅበሎም ድሕር ኮይና ግን ግንዖ ናይ ወያነ ዶላር እንዳተቐበልካ ብር እንዳተቐበልካ ድዩ? ኣይኮነን። ስለምንታይ ጸላእ ንዓኻ ዓስበካ? እዞም ናይ ሰይጣን እንታይ ይብልዋ ኣብዚ ኢሜይላት ትሰዱ? ናይ ገንዘብ ሽግር ተለካስ ኢሉሚናቲ ኩን ይብሉኻ። ባዕልና ኣለናካ ሚልዮናት ኣብ ገዛኻ ክንበካ ኢና። ከምኡ ዝብል ኣብ ኢሜይል ሰዱ ኣለዉ። ምእንቲ ገንዘብ ተደለኹም ኢሉሚናቲ ኩኑ ከማን። ካብ ነዚ መንግስቲ እዚ ሰላም ትኸልዎ ንርእስኹም ተቓጺልኩም ከማን ጠፉ። ናይ ገንዘብ ሽግር ኣለኩም ኩላኹም ብፍላይ እቶም ስሱዓት ኣብ ኢሉሚናቲ እተዉ። ብኡ ጌርኩም ክትጠፉ። ነዛ ሃገር ሓራ ክትገብርዋ። ካብ ናይ ወያነ ገንዘብ ናቶም ወያነ ናቶም በዝሕ። ነብስኹም ጥራይ ከማን ትጠፍኡልና። ካብ ህዝብኹም ትልክሙ፣ ካብ ህዝብኹም ትጉስጉሱ፣ በውራጃ ብዓዲ ትጠፍኡ፣ ኢሉሚናቲ እተዉ። ከይዱ ብኡ ጌርኩም ገንዘብኩም ሒዝኩም ትጠፍኡ። ስለዚ እዚ 20 ሰነ ክንብል ከለና ንዝክሮ ብዙሕ ነገር ኣሎ። ብዙሕ ነገር ኣሎ። ኣብ ሕብረተሰብና ዝወረደ ግፍዒ፣ ሕጂ ንሕና መን ኢና? ንሕና ኤሪትራውያን ኢና ክንብል ኣለና። ደቂ መን ኢና እንድሕርና፣ ፍተዉ ጽልኡ ደቂ ህዝባዊ ግንባር ኢና። ደቂ ህዝባዊ ግንባር ንዲሞክራስን ፍትሕን ኢና። እሱ ኣቦና፣ እሱ ኣዴና፣ እሱ ታሪኽና፣ እሱ ኸኣ ህላዌና። ካብ ወጻኢ የብልና። ሃገራዊ መንነት ናትና ህዝባዊ ግንባር እዩ። ቅድሚኡ 1900 ዘይኮነ፣ ቅድሚ ልደተ ክርስቶስ ኤርትራ ትበሃል ነይራ። ሃገራዊ መንነት ዝነበሮ ኤርትራዊ ነይሩ። ፓስፖርት ናይ ኤርትራ ዝነበሮ ነይሩ። ኣይነበሮን። ብናይ ኢትዮጵያ ተጻሒፉ፣ ብናይ ኢትዮጵያ ወይ ከዓ ብናይ ሶማል ገይሩ ዝኸድ ነይሩ። ሃገር ዝመስረተ፣ ሃገር ዝፈጠረ መንግስቲ ክተመስግኖ እዩ ዝግባኣካ። ክትሰግደሉ ከማን ይግባኣካ። ኣብ ርእስኻ ክተንብሮ ይግባኣካ። ሃገር እዩ ሰሪሑ መንግስቲ ኤርትራ። ሃገር እዩ ፈጢሩ መንግስቲ ኤርትራ። ትንፋስ ናይ ህዝቢ ኤርትራ እዩ ንሱ። ስለዚ ነዝን ወዲ ከምዝን ንሕና ደቂ መን ኢና ንዝብል ደቂ ህዝባዊ ግንባር፣ ደቂ ኣቦና ኢሳያስ ኣፈወርቂ ኢና። ፍተውዎ ጽልእዎ። ነዚ ደይወሓጠሉ ሰብ ዘሎ ጎጃም ከይዱ ከዕንገርግር ይኽእል እዩ። ካብኡ ኣብ ወጻኢ ግን ካልእ ታሪኽ የብልናን ንሕና። ንዝክሮ እንድሕር ኮይና እቲ ግፍዕታት ናይ ኩሉ ማለት እዩ። እዚ ግፍዕታት፣ እዚ ግፍዕታት፣ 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 ግፍዕታት ተፈጺሙ፣ እዚ ኩሉ ግፍዕታት ዝተፈጸመ ነዚ ምረት እዚ ሓራ ክገብር ዝወጸ እዩ። ነዚ ተጋዳላይ ሕጂ ተሰዊኡ ኢልና መዓልቲና 20 ሰነ ንብሎ ዘለና። ሕጂ ከምዝን ወዲ ከምዝን ግን ንዘክር፣ ነዞም 20 ሰነ ጥራሕ ዘይኮንና ግን ንሕና ክንገብሮ ንኽእል ድሕሪ 20 ሰነ ግን ነፍሲ ወከፍ ኤርትራዊ ክዝክሮ ኣለዎ ኣብ ኣእምሮ። ሰነድ ክህልዎ ኣሎ፣ ሰነድ ታሪኽ ህዝባዊ ግንባር። መንነት ክህልዎ ኣሎ፣ መንነት ህዝባዊ ግንባር። ተሰራ ኣብዚ ስኢልካ ተገዚኡ ይመጸካ። ብሉጻን ሕሩያን ዝተኸፊሎምሉ፣ ተኸፊሎምሉ ጥራይ ዘይኮነ ግን ህሉው ክገብር ዝኸኣለ ሓደ በሊሕ ቅርጹጥ ዝኾነ መሪሕነት ህዝባዊ ግንባር። ሃገራት እንታይ ይገብራ ኣለዋ? ነንሕድሕደን ይባላዓ ኣለዋ፣ ትሪእወን ኣለዋ። ዋጋ ስለ ዝኸፈልና ኣይኮናን መንነት ረኺብና። ዋጋ ስለ ዝኸፈልና ኣይኮናን ናጽነት ረኺብና። መሪሕነት ስለ ዘለና እዩ። እዞም ሓደ ክልተ ትዕሰቡ ኣብ ወያነ ከይድኩም ንታሪኽና ክትብልሉ፣ እዚ ምናልባት ታሪኽ ክሓተኩም እዩ። ነዚ ታሪኽ ዝሓቶ ጸገም የብሉን። ናትኩም ዕጫ ዕጫ ናይ ምልሻ ስርናይ እዩ። ወላ ሓንቲ ጸገም ዘለዎ ኣይኮነን። ግን ኣብዚ መራኸቢ ብዙሃን ብፍላይ ኤሪትራዊ ሓደራኹም፣ ሓደራኹም፣ እዚ ረዚን ዕለታት ናይ ሰማእታት ጥራሕ ዘይኮነ፣ ብድሕሪኡ ዘሎ እውን ሓደ ዓቢ ንሕና ቅዲ፣ ሓደ ዓቢ ስትራተጂ ኣለና። ንሱ ኸኣ ሃገራዊ መንነት እዩ፣ ሃገራዊ ክብርታት እዩ፣ ታሪኽ እዩ። ኣብዚ ኸኣ ባእሲ፣ ቆየቋ፣ ሕሜት ኣይፍቀድን። ስለዚ ሕሜት ስለ ዘይፍቀድ ንሕና ናቕፋ ድብል ባጤራ ኣለና። ናቕፋ ድብል ካብ ሰማይ ኣይኮነን መጺኡና። ኣብ ናቕፋ ዝተኸፍለ ርዝነት እዩ። ኣብ ናቕፋ ዝተኸፍለ ርዝነት እዩ። ኣብኡ ዝተኸፍለ ክቡር ዋጋ እዩ። ዝኸበረ ናቕፋ ኸኣ ንሕና ንጥቀመሉ ዘለና። ሕጂ ኩላህና ኣብዚ 20 ሰነ ብውሽጥና ንሕና ንዕኦም ጥራይ ክንበኪ ደይኮንና፣ ኣብ ኤሪትራ ዝተኻየደ ግፍዒ እሞ ዝደሓናሉ ኸኣ ንዓና መድሕን እዮም እዚኦም። ናቶም መድሕን ኮይኖም ከ ክሳብ ሕጂ ቃሎም ዘይጠለመ እንተልዩ መሪሕነት ህዝባዊ ግንባር እዩ። ኣብ መላእ ዓለም ንስዉእ ዝዝክር የለን። ስዉእ ከምዚ ናይ ሞይቱ ሞይቱ ኢሎም ቻው ዝዝክሮ የለን። ደቁ ዝዝክሮ እዮም ኣላ ሓንቲ። ኣብ ኤሪትራ እቲ ጽቡቕ ዕድልና ኣደ ስዉእን ኣደ ህልውን ማዕረ ደሞዝ ኣለዋ። ኧረ እታ ኣደ ስዉእ ከማን ትሓይሽ ኣብ ደሞዝላ። ኣይከፍላን እዩ። ሓደ ወታደር ተለዋ ክልተ ወታደር ደቆም ከማን ኣይገብሩን እዮም። ምሽ ክኸፍልዋ ቁሊሕ ኢሎም ምዃን ኣይፈልጡን እዮም። ንምንታይ ዓቕሚ የብሎምን። ንገዛ ርእሶም ንሶም እውን ወላ ሓንቲ ደሞዝ ስለ ዘይብሎም ማለት እዩ። ስለዚ ኩላህና ኤርትራውያን ንገብሮ ንፍለጥ፣ ንገብሮ ኸኣ ንሕና ህልዋት እንድሕር ኮይና፣ ኦኬ፣ ሃይ ክትብሉኒ ትኽእሉ ኢኹም። ሃይ ድበለ ግን የለን ስጋብ ሕጂ። ሕጂ ነዝን ወዲ ከምዝን ገለ ካብቲ ተዘክሮ ነቲ ሕብረተሰብና ኣብ ኣእምሮና ክኸውን ክንጥቀመሉን፣ ነፍሲ ወከፍ ኤርትራዊ ምሁር እዩ። ምሁር ክኸውን እንተኾይኑ ግን ንዘለኣለም ከኣ እቲ ትምህርቲ ክዕቅብ ኣለዎ። ሓደ ምሁር እንዳ ስዋ ክሰክር እንድሕር ጸኒሑ እኮ ብላሽ እዩ። ሓደ ቆቢዕ ዝሰቐለ ኣብ ዘየድሊ ረስሓት እንድሕር ጸኒሕካስ እቲ ቆቢዕ ቀዲድካ ንፋስ ወሲድዎ ማለት እዩ። ትሕቲ እቲ ቆቢዕ ሃሰስ ተበልካስ ጨጉሪ ጥራይ። ወላ ሓንቲ ትሕዝቶ ዘይብሉ። ኣነ ብመትከል ኣብዚ ኩሉ ሻዕ ኣብዚ መራኸቢ ብዙሃን እንድሕር ንከታተል ኮይንና፣ እዞም ጸላእትና እንታይ እዮም ዝገብሩ መስለኩም? ቀዳማይ ወያነ ዝሓዞም ጸላእትና ስነ ጥበብ እዩ። ስነ ጥበብ እንታይ እዩ? ህግደፍ በዚኦም ገይሩ ገንዘብ እክብ ኣሎ። ምኽንያቱ ዓለም ኣኪባትን እያ። በዚኦም ደረፍቲ ስነ ጥበብ ገይሩስ ገንዘብ እክብ ኣሎ። ቀዳማይ ናይ ወያነ ድኽመት እዩ። መጀመርያ ቀዳመይቲ ዕላማ ኣብ ስነ ጥበብ ታርጌት ዝኣሰረሉ ወያነ ገንዘብ ረክብ ኣሎ ብኦም ኢሉ እዩ። ገንዘብ ካብ ናይ እዚኦም ስነ ጥበብ ስ ክንደይ እየን ዝኸዳ? መልእኽቲ ኣለዎ እሱ። ንህዝብኻ ምውዳብ እዩ፣ ንህዝብኻ ምዝንጋዕ እዩ፣ ኣብ ሃገርካ ዘለካ ርክብ እዩ። ናትና ስትራተጂ ገንዘብ ተረኸብና ኸዓ ብኸምኡ ጥራይ ኣይኮናን ገንዘብ ንረክብ ንሕና። ዓሸሽዮም እምበር ንሕና ውሉድ ፍጥር ክንብል ተሃሪብ እዩ ዕድሜና፣ ዕድሜና ሙሉእ ተሃሪብ። ብሕጋዊ ንሰርሕ ኢና፣ ዘይሕጋዊ ኢና ንሰርሕ። ድሕር ደሊና ንመንግስትና ከም ድሌትና ጌርና ክንሕግዞ ኣለና። መንግስትና ካብ ኣውስትራልያ ተሃሪቡ ከይደ፣ ኢለጋል ብባሕሪ ከይድ ይኽእል እዩ። ዓቕሚ ኣለዎ። ተፈጥሮና ናትና እዩ። ንሕና ካብ ብቐትሪ ብለይቲ እዩ ዝሰልጠና። ስለዚ እዚ ንወዲ ከምዚ ነቲ እገዳ ዝነበረ ግን ቅድም ታርጌት ዝገበሩ ስነ ጥበብ ተባሂሉ ነዞም ስነ ጥበብ ዝረኣኹሞም ደየለዉ ፋሕ ፋሕ ኣቢሎሞም። ንሕጂ ንመን እዮም ጎዲኦሞም? ንዕኦም። ኣየናይ ስነ ጥበብ መፂኡ ዝሓለፈሉ ሪኢኹም? እዞም ኣብዚ ክብሪ ዝነበሮም ፈቐዳ እንዳ ሺሻ ውዕሉ ኣለዉ። ፈቐዳ ስቕ ኢሎም ሓንቲ ጓል ሒዞም ክሰኣሉ፣ ሓንቲ ጓል እንዳ ሺሻ ሒዞም ሺሻ ክስሕቡ ትረኽቦም። እንታይ ቁም ነገር ኣለዎ እዚ? መን ይሃስይዎም? ተን ሽዑ ዝነበራ ቁሩብ ቁራቦ። ተን ሽዑ ዝነበራ ሆሆ ዝብልዎም ዝረኣኹሞ። ስለዚ ሰይጣን ከምስል መልኣኽ ብርሃን ይመስል እዩ። ሰይጣን ኩሉ ግዜ ከምስል እንታይ ይገብሮም ከዓ ነዚኦም፣ ንሕና ኩሉ ግዜ እንታይ ኢና ክንገብር ድሉ? ክንሕግዘኩም ኢና፣ ኣብ ጎንኹም ኣለና፣ ንሕና ጥራይ ከም ዝግበሩ፣ ነዚ ዲክታተር መንግስቲ ከም ዝግበርዎም፣ ድሕሪኡ ኸዓ ንሕና ከምዚ ክንገብር ኢና። እዚኣ እታ ትበሃል። ክድውለልኩም እየ፣ ደውለለይ ትብል ኣላ ሳኒ፣ ሳኒ። ሃሎ፣ ሳኒ፣ ሳኒ፣ ከመይ ኣምሲኺ? ከመይ ኣምሲኻ ሄኖካ? መርሓባ፣ መርሓባ፣ ከመይ ኣምሲኺ? ንኩሎም ደቂ ህዝቢ ኤርትራ፣ ደቂ ህዝባዊ ግንባር ብፍላይ፣ ንኩለን ተኸታተልትኻ ሰላም ክብለን ይደሊ መጀመርያ። ሕራይ፣ ሰላምታ ክጥዓም፣ ሰላም ምብላ ከለዋ። ቀጺለ ኣብዚኣ ሓንቲ ንደቂ ስዋኣት ደርቢዎም፣ ደቂ ስዋኣት ኣይኣለዮምን ዝብል ኮመንት ከንብብ ጸኒሐ። ሓደ ናይ ሕማም ርእሲ ዘለዎ ሰብ ክኸውን ይኽእል እዩ። ንናይ ደቂ ስዋኣት ግን ኣነ በዛ ወገነይ ብጀካ መንግስተይ ወላ ሓደ ሰብ ዝኣልየኒ ኣይነበረን። ስጋብ ጓል 30 ዓመት ዝኸውን። ካብ ጓል 30 ዓመት ከዓ ኣኺለ ስለ ዝኾንኩ ባዕለይ ሰሪሐ ይነብር። ስቲል ከማን ሕጂ ይነብር ኣለኹ ማለት እዩ። ኦኬ። እዞም ደንበ ፍትሒ ኢና ወላ ደንበ ገሊና ዝብሉ ዘለዉ ግን ንደቂ ስዋኣት ከ እንታይ ኣበርክቶ ኢኹም ጌርኩም? እንታይ እስከ ዘውጻኹሞ ነገራት ሲ እንታይ እዩ እስከ ብሁልና? ኣትሊስት እቶም ህግደፋውያን ዝበሃሉ ሲ ማሕበረኮም ተኣኪቦም ከማን ማዕከን ናይ ሕድሪ ሰማእታት የወፍዩ እዮም። እዞም ደቂ እዚኦም ደንበ ፍትሒ ትብሎም ፍትሒ ዘይኮነ ሲ ደንበ ሽግር ደሓን ንበሎ። ሽግር ደኣ ከተዕልሉና ንሰምዕ ኣለና እምበር፣ ክትሕግዙ ኣነ ርእየን ሰሚዐን ኣይፈልጥን እየ። ስለዚ በጃኹም፣ ሓሶት ጽቡቕ ኣይኮነን። ሓቂ ኣብ ባይታ ዘሎ ንገሩና፣ ይዕልሉና። ንሕና እኳ ሕጂ ኣነ እቲ ካልእ ፖለቲካ እኳ ክፈልጦ እንተዘይከኣልኩ ብዕድመ ንእሽተይ ስለ ዝኾንኩ፣ በዛ ሕጂ ንስደት ዝወጻእኩላ ግን ብዙሕ ብዙሕ ተማሂረ። ናይ ብሓቂ ግን መንግስትና ከብርሀሎም ዝደሊ ደጊመ ደጋጊመ ንኩሉ ህዝቢ ኤርትራ ብጀካ ንመንግስትና ንደቂ ስዋኣትን ስድራ ስዋኣትን ዝሕግዝ ካልእ ከምዘየለ ከብርሃሎም ይደሊ። ደጊመ ደጋጊመ ስለቲ ዝሃብካኒ ዕድል ሄኖክ ሓወይ፣ ቴንክ ዩ። ሕራይ ሳና፣ ምናልባት ደሓን ሓንቲ ከለኹ፣ ሕራይ ሳና፣ ኣጋጣሚ መጀመርያ ዝረዝን ዕለት፣ ንስኺ እውን ጓል ስውእ ኢኺ፣ ኣጋጣሚ። ምናልባት ከምቲ ትብልዮ ዘለኺ ኣጸቢቑ ነቲ ሕብረተሰብሲ፣ እስኪ እቲ መንግስቲ ኤሪትራ፣ ንስኺ ጓል ስውእ ኢኺ፣ ክሳብ 30 ዓመት እስትሕጋግ ናይ ኣቦ ወይ ናይ ኣደ ክበኪ ከሎ፣ ከመይ እዩ እስኪ ንገርኒ? ምናልባት ወርሓዊ ክንደይ ሂበኩም ነይሩ? እወ፣ ማለት ከምዚ ዝበልኩኻ፣ ኣነ ሓወይን ኣቦይን እዮም ስዋኣት ኣብ ገዛና። ኣደይ ናይ ወዳ ትወስድ ነይራ፣ ስቲል ስጋ ሕጂ ትወስድ ኣላ። ወርሓዊ 500 ትወስድ። ናይ ኣቦይ፣ ኣነ ካብቶም የሕዋተይ ንእሽተይ ስለ ዝነበርኩ፣ ንሳቶም ናይ ዕድሚኦም ቀልጢፉ ስለ ዝኣኸለ ዕድሚኦም ኣነ ኣቢለ፣ ኣነ ወሲደ ማለት እዩ። ኦኬ፣ ስምዕኒ ኣለኻ ዲኺ? ቀጽሊ። ሃሎ? ሃሎ። ሰማዕካ ኣለኹ። ኦኬ፣ ወፂኺ ጸኒሕኺ መስለኒ። ሕራይ ቀጽሊ። ኣሃ፣ ክወፅእ እየ። ኖ። ሕጂ ሰማዕካ ኣለኹ፣ ሰማዕካ፣ እስኪ ከፊተ ጸኒሐ፣ ሕጂ ሰማዕካ ኣለኹ። ኣነ ግን ንእሽተይ ስለ ዝነበርኩ ነቲ ናይ ኣቦይ ናይ ወርሓዊ 500 ክሳብ ጓል 30 ዓመት ወሲደ ማለት እዩ። እስቲል ከኣ ይቕጽል ኣሎ። ኦኬ። ኣብቲኣ ወርሓዊ ግን ዕለት 1 ከም ደሞዘይ ኣነ ወላ ሓንቲ ወላ ተመርዔ ወላ ወሊደ ከማን፣ ክሳብ ጓል 30 ዓመት ዝኾንኩ ወሲደ እየ። ካብ እቲ ሓቂ ክነጽጎ ኣይደልን እየ። እሱ እዩ እቲ ሓቂ። ነዚኣ ሓቂ እዚኣ ሓሲኺ ኣይወሰድክን ዝብል ከኣኒ ይምጻኒ፣ ኣነ ዶኮሜንት ሙሉእ ኣለኒ ከሎ፣ እስታይ ማለት እዩ። ኣራይ። ካልእ ግን ዝሓገዘኒ ሰብ ግን የለን። ወላ እዚኦም ሕጂ ደንበ ፍትሒ ዶ ደንበ ተቃወምቲ ዝበሃሉ ካብ ቤተሰብና ከማን ኣለዉ። ንኣብነት ዝቃወሙስ ኣለዉ ካብ ቤተሰብና። ሓንቲ መዓልቲ ግን ቀሺ ኢሎምኒ ኣይፈልጡን እዮም። ኦኬ። ሓንቲ መዓልቲ ወላ፣ ካብ ዝገርመካ ካብ ስዑዲ ምስ ከድኩ ኣብ ኤርትራ ን2 ዓመት ዝኸውን ቆሲለ ነይረ። ወሊደ ገለ ማለት እዩ። እስከ ፈትንዮም፣ እስከ እንዲ ኢሎም ቴሌፎን ይድውሉልኪ ነይሮም፣ እስከ ኣነ ሓግዙኒ ይብልኒ ኣይብሎምን እየ፣ ገለ ይብላ። ሓንቲ መሓዛይ ግን ንሓደ ቤተሰብና ካብቶም ተቃውሞ ዝበሃሉ ደንበ ተቃውሞ ማለት እዩ። ንዓኡ ደዊላ ከምዚ ከምዚ ኮይና ኣላ፣ ግን ወላ ሓንቲ ክሕግዘና ኣይከኣለን። ሕጂ እቲ ተቃዋሚ ዝብል እንተኾይኑ ሲ ንምንታይ ደኣ ድሕግዝ? ንዓይ እኮ ንዘመዱ እሞ ዝፈልጦ ኣቦይ ኣብ መርዓን ደርዓን ደብፅሖ ክሕግዝ ዘይከኣለስ እንታይ ደኣ እዩ ሕጂ ምቅዋሙስ እንታይ እዩ? ኣነ ኣይሓተለይ ኩሉ ግዜ ዘይትምለሰለይ ሕቶ ማለት እያ እዚኣ። ኦኬ፣ ሕራይ። ቴንክ ዩ ሳኒ፣ ሳኒ። በዚ ረዚን ዕለት ከኣ ክብርን ሓበንን ዝሰማዕኺ፣ የቐንየለይ። የቐንየለይ ሄኖክ ሓወይ ነዚ ዕድል ዝሃብካኒ። ቴንክ ዩ፣ ኣነ እውን ዘመስግን ኩልኹም ደቂ ኤረይ፣ ብፍላይ በዓል መብራትን ሚሊዮን ኦይል ትበሃል ብሓቂ ሞራልን ደገፍን ኩሉ ግዜ ደዊለን እየን ዘጸናንዓኒ፣ ኣጆኺ ዝብላኒ። በዚ ኣጋጣሚ እዚ ክብሪ ይሃብክን፣ ሓፍትኽን እንኳዕ ኮንኩ በለለይ ኢኻ። ሕራይ ሰምዓኺ ኣለዋ። ቴንክ ዩ ሳኒ፣ ነመስግነካ። ንሕና ከማን ብስመይን ብስም ተኸታተልቲ ሄኖክ ሓወይ፣ ቴንክ ዩ፣ ቴንክ ዩ። ቴንክ ዩ፣ ወልካም፣ ወልካም። ሕራይ። ሕራይ ካልኦት እውን የለኹምን እንተትህሉ ምሃብኩኹም። ሕራይ፣ ምናልባት እንታይ እያ ክትብለና ጸኒሓ ሳኒ፣ ሳኒ ጓል ስወያ፣ እቲ መንግስቲ ኤርትራ 500 እዩ ዝብል ዘሎ። 500 ሕጂ ንሰብ ውሑድ ክመስሎ ይኽእል እዩ። ኣብ ምስ ውሽጢ ሃገር እንድሕር ርኢኻ ግን ውሑድ ኣይኮነን። ሕጂ ሓደ ህልው ከ ክንደይ ይኽፈል እንድሕር ኢልና፣ እቲ ወተሃደር እውን ከምኡ እዩ ዝኽፈል። ወረ ካብኡ ዝተሓተ ዝኽፈል ኣሎ፣ 150። 150 ንወርሒ ዝኽፈል ኣሎ። ዓመትን 6 ወርሕን ኣገልግሎት 150 እዩ ዝኽፈል። ካብኡ እየን እተን ሕጂ እንዳተወሰኻ፣ እንዳተወሰኻ፣ እንዳተወሰኻ ዝኸዳ። ሕጂ ንሕና ንምንታይ እዩ ኣብቲ ሃገር ዘሎ ምስቲ ናይቲ ሃገር ደረጃ እንተሪእኻዮ፣ ወላ ሚኒስትሪ ትምህርቲ ዝሰርሕ፣ ወላ ኣብ ሚኒስትሪ ሕርሻ ዝሰርሕ እንታይ ደሞዝ ኣለዎ? ንሕና ደሞዝ የለን። ሚኒስትሪ ምክልኻል ከዓ ብዓብዩ ማለት እዩ። ሕጂ እዚ ናይቲ ሃገር ዓቕሚ፣ በቲ ሃገር ዓቕምኻ እቲ ልዕሊ ኩሉ ግን እንታይ እንድሕና እቲ ማሕበራዊ ፍትሒ ዝነገሰ ሃገር ማለት እዩ። ማሕበራዊ ፍትሒ ዝነገሰ ሃገር ኣደ ስዉእ፣ ኣቦ ስዉእ፣ ሓብቲ ስዉእ፣ ጓል ስዉእ ማዕረ ትህሉ እያ ትነብር። ማሕበራዊ ፍትሒ ኣነባብራ ብኸምኡ እያ ትነብር። እዚ እዩ እቲ መንግስቲ ኤሪትራ ዝበሃል። ኣብዚ ኣጋጣሚ ብጸይቲ ሳኒ፣ ሳኒ እንታይ ኢላ፣ ነዞም ተቃውሞሲ ደይሕግዙ። ኣነ ምናልባት ሕጂ ከም ልምዲ ተቃውሞ ስለ ንብሎም እያ። ተቃዋማይ እኮ ኮምፓስ ዘይብላ መርከብ እኮ እዩ። እዞም ተቃውሞ ዝብሉ ብኣፎም ኮምፓስ ዘይብሎም መርከብ እዩ። ኣብ ምንታይ ኣለዎ እንድሕር ኢልኩምኒ፣ ኣብ ሓደ ዲቕ ዝበለ ባሕሪ እዩ። በቲ ሓደ ናይ ኤሪትራ እምነት ኣለዎም፣ በቲ ሓደ ናይ ወያነ እምነት ኣለዎም። ሕጂ ሓዲግ መዲግ ማለት እዩ። ሓዲግ ሰማይ፣ ሓዲግ ምድሪ። ስለዚ እቲ ዝበዝሕ ናቶም እንታይ ነይሩ? ሓይሊ ናይ ወያነ። ወያነ ምስ ተሃመኸ ተቃዋማይ ርኢና ዲና? ሓይሊ ወያነ እኮ እዩ ነይሩ። ወያነ ብገንዘብ ኣጆኹም ይብሎም፣ ነቶም 10 ሰብ ዝኾኑ ገንዘብ ይኸፍሎም፣ ነቶም 20 ሰብ ዝኾኑ ከዓ ጎማኦም እንዳሓቐቓ ከዱ ደድሕሪኦም። ዲሞርኮ ተጎቲቶም ይኸዱ። ስለዚ ኣብቲ ተቃውሞ ዝበሃል ድሕዝነካ ነገር ግን ምሽ ንሰብ ክኾኑ፣ ምሽ ንሰብ ክኾኑ እየ ድብል። ንህይወቱ ድኸውን ተቃዋማይ ዲኹም ትፈልጡ? ኩሎም ረኣይዎ። ንህይወቱ ዝኸውን ወላ ሓደ ሰብ የለን። ኣነ ማሕበራዊ ናትካ ህይወት እውን ሰብ ኣድልያ እዩ። ሰብ ናቱ ኣደ ቆልዑ ኹን ታራ ሰብ ኹን ንህይወቱ ድመርሕ ሰብ እዩ። ነዛ ርእሲ ከማን መሽጢ ድኸይ ተቃዋማይ ኣይትረክብን ኢኻ። ኣነ ስቕ ኢለ ጸሊኤ ገለመለ ኣይኮንኩን። ተሪኢኻዮም እንታይ እዩ መስለኩም? ቀደም ከ ንምንታይ እዮም ኣትዮሞ እንድሕር ኢልና፣ ነብሱ ዘይመርሕ ሰብ እዩ ብዚኦም ዝኣቱ። ነብሱ ዝፈልጥ ሰብ ኣብ ዘይከውን ኣነ ሓውን ዝሑል ማይን ውዑይ ማይን እንድሕር ኣሎሲ ኣብ ምንታይ ክእትዎ ኢደይ ዝሕሸኒ ንዓይ? ኣብ ኣነ ዝሑል እየ ድእትዎ። ምኽንያቱ ክንድደኒ እዩ። እሶም ግን ደንድዶም ኣይፈልጡን እዮም። ሕጂ ቁሩብ ነቶም ንኣሽቱ ንድንግጸሎም እንታይ ሃገራዊ ንቕሓት ዝበሃል ስለ ዘይነበረ፣ እቶም ንዕኦም ዝቐተልዎም ከ እንታይ ድሕና፣ እቶም ቅድሚኦም ዝጸንሑ፣ ቅድሚኦም ዝጸንሑ፣ ሕጂ እቲ ውድብ ወዲ ዓዲ ኾንካ፣ ወዲ ኣውራጃ፣ ወዲ ዓዲ፣ ወዲ ኣውራጃ፣ ወዲ ዓዲ፣ ኣብ ካምፕ እንዳኸድካ፣ እሞ ኸዓ እቲ ዝበዝሑ፣ ወላ ሓንቲ ኣለቅሓኒ ኢልካያ 3 ቅርሺ ከለቅሓካ ድኽእል ሰብ የለን ካብኦም። ንጽልኢ ኢለ ደይኮንኩ ኣነ ዝበዝሑ እፈልጦም እየ፣ ብዙሓት እየ ድፈልጥ። ሕጂ እቲ ማሕበራዊ ህይወቶም ናቶም ተሪኣስ፣ ማሕበራዊ ህይወት ናቶም ሲ ምዕሩይ ኣይኮነን። ስለዚ ኣይኮነን ወዲ ስዉእ ኣደ ስዉእ ክሕግዙስ ነታ ድወለደቶም ኣዲኦም ዳርጋ ድሕግዙ ዶ ኣይሕግዙን ከማን ደጠራጥረካ ኣሎ። ምኽንያቱ የለን እቲ ኣተሓሳስብኦም ድኹም። ኣነ ኤርትራዊ ኮይነ እንድሕር ምስ መንግስቲ ተባኢሰ ምስ መንግስቲ እምበር ምስ ህዝበይ የባእስኒ። ሰማእታት ክሕግዝ ግባኣኒ። ወ ምስ መንግስቲ እንድሕር ተባኢሰስ ናይ ህዝበይ ጸገም ኣሎ ክሕግዝ ግባኣኒ። እቲ ናይ ምቅዋም ርእሲ ዘይብሎም ምዃኖም በዚ ኢኻ ትፈልጦም። ኣነ ክቃወም እንድሕር ኮይነ ንመንግስቲ እየ ክቃወም እምበር ምስ ህዝብን ምስ ታሪኽን ምስ ሰማእታትን ዘራኽብ የብሉን እኮ። ኣነ ምስ ዘለዉ እየ ድቃወም። ኣነ ህግደፍ እንድሕር ኮይነ ህዝባዊ ግንባር ዲሞክራስን ፍትሕን እንድሕር ቃወም ኮይነ ንዑ ድቃወም። ኣደ ስዉእ ክኣሊ ኣለኒ፣ ሰይቲ ስዉእ ክኣሊ ኣለኒ፣ ሓው ስዉእ ክሕዝ ኣለኒ፣ ወዲ ስዉእ ክሕዝ ኣለኒ። እንድሕር ኤርትራዊ ኮይነ ድቃወም ናይ ብሓቂ ብልሐት ኣለኒ ማለት እዩ። ግን የለን። ኩሉ እንታይ እዩ? ተቃዋሚ እዩ ንዕኦም። እንታይ እዩ? መን እዩ? ኣብ ትግራይ ዝተፈስወት ጥራጥ ግን ንዕኦም ጨና ትቐትሎም እያ። ኣብዚኣ ኮይኖም ማለት እዩ። ሓደ ትግራዋይ ከይመውት፣ ሓደ ትግራዋይ ከይሓምም ግን ሕስብ እንድሕር ኣቢልካዮም እኮ ሓደ ትግራዋይ ሓላፊ ሞይቱ ተኢሎም እኮ ገዝኦም ጸሊም እኮ እዮም ተኸዲኖም ዝቐንዩ። ኣይገርመኩም? ኣነ ብዙሓት ኣለዉ ዝሪኦም ኣብዚ ፌስቡክ ጸሊም ይገብርዎ። ኣበይ ኣብ ትግራዋይ ሓደ ሓላፊ ሞይቱ። ዓሌቶም ሙሉእ ጸኒቶም ስ ንዓይ እንታይ እዮም ተጋሩ? ክሞቱ ይደልን እየ። ዋላ ጋሕ ተበሉ ግን ንዓይ እንታይ እዩ? ግን ምቅዋም እንታይ ማለት እዩ? ቅድም ንገሌኹም ቁሩብ ንእሽተይ ወስ ከብለልኩም። ምቅዋም ማለት መስሓል እዩ። ክቃወም እንተኾይነ ግን ምስ መን እየ ዝቃወም? ምስቲ መንግስቲ። ምስ መንግስቲ እንድሕር ቅዋም ኮይነ ከ እንታይ ኣድልየኒ? መጀመርያ ኣእምሮኡ ዝመልአ ፍልጠት ክህልወኒ ኣሎ። ሓያል ስነ ኣእምሮኣዊ ኣቃውማ ዕጥቂ ክህልወኒ ኣሎ። ህዝባዊ ሓይልታት ቅድም ንመን ይሒዙ? ንህዝቡ። ዘይብሉ ንዕኦም እንዳመቐለ፣ ካብ ሕክምና እንዳመቐለ፣ ካብ ዘላቶ ቅጫ እንዳመቐለ፣ ካብ ዘላቶ ማይ እንዳመቐለ። ህዝባዊ ሓይልታት ንህዝቢ እዩ። ካብ ህዝቢ መንዚዑ ይፈልጥኒ ከምዚ ናይ ጀብሃ። ሕጂ ኣነ ተቃዋሚ እንድሕር ኮይነ ንመን እየ እቲ ዝቃወሞ ዘለኹ? ንህዝበይ እንድሕር ኮይኑ ቅድም ህዝበይ ከኽብር ኣለኒ። ኣደ ስዉእ ከኽብር ኣለኒ። ኣቦ ስዉእ ከኽብር ኣለኒ። ስድራ ስዉኣት ክሕግዝ ኣለኒ። ደቂ ስዉኣት ከዕቢ ኣለኒ። መቓብር ስዉኣት ክሃንጽ ኣለኒ። ምኽንያቱ እቲ ዘሎ ኣያኽበርካዮም እንድሕር ኣነ ከኽብሮም ኣለኒ። ኣውሒድካሎም 500፣ ዋ ኣነ 600 ዘይገብረሎም 100 ወሲኸ። ምቅዋም እንድሕር ኮይኑ እዚ ጎዲልዎ ኣነ ክውስኽ ኣለኒ። ደንበ ምቅዋም እንድሕር መስሓል ኮይኑ፣ እወ፣ ቅድም ንህዝባዊ ግንባር ክትቃወም እንድሕር ኮንካ ኣዚኻ ስማርት ክትከውን ኣለካ። በሊሕ ትምህርቲ። ኣብዚ ቆቢዕ ዘይኮነ ናይ ውሽጢ 30 ቆቢዕ ክህልወካ ኣለዎ ብታሕቲ። እዚ ንፋስ ዝወስዶ ገለ መለ ኣይትእመኑ። ኣነ ኣምባሳደር እየ፣ ኣነ ዶክተር እየ፣ ኣነ ፕሮፌሰር እየ ዝብለኒ እዚ ገለ መለ ኣብዚ ፌስቡክ ዋላ ሓደ ከማን በጀካ ጨርቂ ንፋስ ዝወስዶ ቆቢዕ ዝገበረ ኣነ ርእየ ኣይፈልጥን። ንስኻ ናይ ውሽጢ ቆቢዕ ክህልወካ ኣለዎ። ናይ ውሽጢ ቆቢዕ እንተለካ ምስ ህዝባዊ ግንባር ኣብ ጣውላ ኮፍ ክትብል ኣለካ። ብፍልጠት ተዓጠቅካ፣ ብገንዘብ እንዳዓጠቅካ ክትኮን ኣለካ። ማዕኮርካ ተቐዲዱ፣ ርእስኻ ተቐሊጡ፣ ኣብ ጁባኻ ገንዘብ የለ፣ ኣብ ሓንጎልካ ሓሳብ የለ። ንስድራ ሰማእታት እንዳጸረፍካ፣ ደቂ ሰማእታት እንዳሃረምካ፣ ደቂ ሰማእታት እንዳጨፍለቅካ፣ ኣነ ደላይ ፍትሒ እዚ ዋላ መንግስቱ ሃይለማርያም ከምኡ ኢሉ እንተዝመጽእ ኣነ ክኣምን ኣይክእልን እየ፣ ምስኦም ሓደ እዩ ማለት እዩ። ስለዚ ሓደ እዩ፣ መንግስቲ ተበለ ንሱ ተበለ። ሕጂ ኣብዚ እቲ ናይ ቅዋም ዝበሃል ሓደ ንሕና ክንፈልጦ ዘለና፣ እቶም ንኣሽቱ ክንመልሶም ኣለና። እቶም ንኣሽቱ፣ እቶም ኣብዚ ድመሽመሹ ግን መሽሚሾም እዮም። እቶም ንኣሽቱ ግን ካብዚ ውፁ። ሓደ ምቅዋም ዝበሃል ንህዝባዊ ግንባር ዝቃወም ርእየ ኣይፈልጥን እየ ብመትከል። ዝጻረፍ ግን ምቅዋም ኣይኮነን። ምቅዋም እንድሕር ኮይኑ ከዓ ቅድም ብህዝብኻ ኢኻ ትጅምር። ነዚ ጎደሎ ትምልኣሉ። ንዝዓረቐት ኣደ ስዉእ ክደና፣ ንዝጠመየት ጓል ስዉእ ክደና የዕብያ ኣመራ። እዚ ተቃዋሚ ክትበሃል ትኽእል ኢኻ። ምኽንያቱ እዚ መንግስቲ እዚ ኣውሒድላ 500 ገይርላ ንመን ንሳን ንሳን ኣነ 700 ክገብረላ እየ። ጓል ስዉእ እንድያ ትፈልጣ እንድሕር ኮንካ። እቲ ሓደ ዝፈልጦ ነቲ ዝፈልጦ ነቲ ዝፈልጦ ኩኑ። ሃሎ ንሕና ደንበ ፍትሒ ንበሃል ክትብሉ ከማን 10 ቅርሺ ትኸፍሉ ድሎ? 10 ዶላር 20 ዶላር ከፍሉ ቁፅሪ እንዳጋጨው። ቀሪብና ኢና ኣብ ቃጭሮ በፂሕና። ሕጂ ፅግዕ ኢልና ያለና በዚኣ ታላታ ተዓሸፍ ስግር ተኢልና ልክዕ ኣባልና ብኣዲባራት ቅልቅል ኢልና ኣለና። ብቴሌፎን ኣብ ኣሜሪካ ኮይኑ እኮ ካብ ነዚኣ ተኸፍለላ ኣደ ስዋእ ሓግዘላ። ስለዚ ኣብዚ ዋላ እቲ ናይ ደንበ ምቅዋም ዝበሃል ዕድል ስለ ዘይገበርና ተቃዋሚ የለን። ብፍላይ እቶም ቀንዲ ንዓኹም ዘስሕትኹም ሕጂ ተዓንቶ ይድበልኩም ኣብ መንጎ ተደዊልኒ ነዞም ስነ ጥበብ ቅድም ኣልሚሶሞም። ሕጂ ኸ ናበይ ገጾም ኸዱ ኣለዉ በሉኒ። ሕጂ ቀደም ዝጠፈሹ ቀደም ክሞቱ ዝቐረቡ ሓንጎሎም ኣምባሳደር እዩ ነይሩ፣ ሚኒስትር ወፃኢ ጉዳያት እዩ ነይሩ፣ ሓደ ከዓ ከምዚ ነይሩ ኣብ መንግስቲ ዕዮ ዝነበሮ እዩ፣ ኣብ መንግስቲ ፅፍሒ ዝነበሮ እዩ። ራእይዎ በዓል መን እዮም ከምኡ ድጉስጉሶም? በዓል BBC ዓጋመ፣ በዓል ቮይስ ኦፍ ኣሜሪካ ዓጋመ እሰን እየን ድጉስጉሶም። ሕጂ እዚኦም እንታይ እዮም? ነቲኦም ደሎ ገይሮሞም በዚኦም ገይሮም ከዓ ሕጂስ ሓደ ፖለቲካ ክሰርሑ። በዚ ኣጋጣሚ ኩሉ ትግራዋይ እንታይ እዩ እንድሕር ኢልኩምኒ ነዳይ ናይ ልቢ ሓልም እዩ። እታ ዝደለያ ባሕሪ እዩ። እታ ዝደለያ ህዝቢ ኤርትራ ንምብታን እዩ። እታ ዝደለያ ታሪክ ኤርትራ ንምብታን እዩ። ነፍሲ ወከፍ ኤርትራዊ ግን ኣነ ተቃዋሚ እየ፣ ኣነ ደጋፊ እየ ከይበልካ ታሪክካ ምዕቃብ ሓላፍነትካ እዩ፣ ግቡእካ እዩ። ታሪክካ ማለት መንነትካ ማለት እዩ። እዚ ታሪክ እዚ ከዓ ብምፅወታ ብቁርባን ስግዳን ኣይመፀን። ብሉፃን ሕሩያን እዮም ተኸፊሎም። ነቶም ዝተኸፍልሉ ኣኽብሮ። ስዋኣት እንታይ ገይሩሎም መንግስቲ ግበረሎም ስኻ። መንግስቲ ዓቕሙ ገብር ኣሎ። ኣዶ ስውእ ጠምያ ሓግዛ ስኻ ዓቕምኻ እዩ። ሃገር ዓንያ ህነፃ ስኻ። ስኻ ጥንጢንካ መፂኻ ዳ መን ክሃንፅ ሃገር? ዑና እንዳ ኣቦይ እንድሕር ዘይተፀገነ ኣነ ክፅግኖ ዘለኒ። ስለዚ ሃገር ኣይለምዐትን ኣብ ምልማዕ እጃማይ ከበርክት ኣለኒ። ሃገር ምስ ለምዐት እኮ ኢኻ ስኻ ከዓ ካልእ ልምዓት ትፅበ። ሃገር ዓንያ እንታይ ኢኻ ክትገብራ? እንታይ ደገይርዋ ሻዕብያ ምስ መፀ? ሃገር ዓንዩ ፀኒሕዎ። ሃገር እዩ ድሃንፅ ዘሎ። ስኻ ከዓ ኣብቲ ምህናፅ ሃገር ሞ እጃምካ በርክት፣ ኣብቲ ምሕደራ ሕጊ ከዓ ሽዑ ምሁር የልካ ቅረባ ተወዳደር። ካብኡ ሓለፈ ተረፈ ግን፣ ጥራይ ድኾነ ይኹን ክዓኒ ኣለዎ እሞ ንወያነ ድመስል ሓላፊ ኣብ ኤርትራ ክትከል ኣሎ። እዚ እሞ ኤርትራዊት ኣደይ ትወልዶን እያ። 80 ዓመት እጋደል፣ 70 ዓመት እጋደል፣ ነፍሲ ወከፍ ኣብ ኤሪትራ ህዝቢ ኤሪትራ ንሕና እንዲና እወን እዩ። ንኤሪትራ ኢሉ ዝተወልደ ምስ ዓጋመ ኣይማሻጠር፣ ምስ ዓጋመ ገንዘብ ተኸፊሉ ሃገር ኣይሸይጥ። እቲ ንዓ ኢሉ ዝተወልደ እየ ዝብለኩም፣ እቲ ከዳዕ ከዳዕ እዩ። ንኣሜሪካ ኢሉ ይከውን፣ ስራሓት ናይ ኣሜሪካ ገንዘብ ኣይፅበ፣ ኣይፅበን። ንዓ ኢሉ ዝተወልደ ስጋብ ዘላ ኤርትራ ኣሎ። ክትጠራጠሩ የብልኩም፣ ክትጉህዩ የብልኩም። ኤሪትራ ክትፍጠር ከላ ንዓ ኢሎም ዝተወልዱ ኣሎ። ንዓ ኢሎም ዝተወልዱ ስለ ዝኾኑ፣ እቲ ሓደ ከዳዕ እዎ ነይሮም፣ ሕጂስ ከዳዓት ኣለዉ እንዲዮም ኣብዚ። እቲ ሓደ ጠላም እዎ፣ እቲ ሓደ ስሱዕ እዎ፣ ሕጂስ ኣለዉ እንዲዮም ኣብዚ። ተፈጥሮ እዩ። ከስዕደ ጉራምራ እዩ። ንሕና ግን እንታይ ክንገብር ኣለና? እቶም ተረፍና ሓድነትና ክነትርር ኣለና። እዚ ፈተነ ፅቡቕ እዩ። ሰብ ክፍተን ኣሎ። ኣብ ማሕበራዊ ህይወት ይኹን ኣብ ዝኾነ እዩ ግን ፈተነ የብልሓካ። በላሕቲ ክንከውን ዝግባኣና ኣብ ማሕበራዊ ህይወት ሓደ ብዙሕ ነገር እንድሕር ዕንቅፋት ኣጋጢምካ፣ ኣጋጢምካ፣ ኣጋጢምካ ወይ እንድሕር ፀቢብካ ክሩህ እዩ። ስገሮ የብስለካ እዩ ዘሎ ንዓኻ። ስለዚ ዝሓለፈ ንሕና 19 ዓመት ኣብሲልና ደወ ናይ ቀደም ዝነበረ ከብሲልዎም ደወ ሰብ ክፍተን ኣለዎ። ዝእሉ መፂኡ ኣብ ዓራት ደቂሱ ይበልዕ ይሰቲ ከምዞም ናይ መራሕቲ ናይ ኣፍሪቃ ደቆም ሪኢኹሞ በዓል ደቂ ደቡብ ሱዳን ይበልዑ ሰትዩ። እዚኦም ሕጂ ኣይኮኑን። ንሕና ከምኡ ይኮናን እሞ ከምኡ ኮይንኸውን እቶም ንኣሽቱ ኤሪትራውያን ካብ ጌጋኹም ተኣረሙ፣ እቶም ዓበይቲ እውን ተኣረሙ። ኣይእረምን እየን ኣነሲ ብኸምኡ እየ ክጠፍእ ተኢልኩም ከዓ ንዓኹም እበሉ እምበር ንዓና ንኤሪትራውያን ግን ኣቦ ታሪክ ኣለና፣ ኣቦ ፍቕሪ ኣለና፣ ኣቦ ሓድነት ኣለና። ክብርን ምስጋናን ንህዝባዊ ግንባር። ክብርን ህዝባዊ ግንባር ነቲ መራሒኡ፣ ነቲ መስራቲኡ፣ ነቲ ኣቦ ፍቕሪ፣ ነቲ ኣቦ ራእይ ዝኾነ ኣቦ ሃገራዊ መንነት፣ ኣቦ ፓስፖርት ሃገር፣ ኣቦ ጅግንነት፣ ኣቦ ኣይንብርክኽን ኣይሰዓርን ዝብል ንጸላእቱ ሓመቶም ደፍስስ ኣቦ ሰውራ ኤርትራ ኢሳያስ ዕድመን ጥዕናን ሃቦ ምስመ ኩሎም መሳርሕቱ። ስለዚ ናይ ሎሚ ምሸት መደብና ሃያ ኣይበልኩምንን በዚ ኢና ክንዛዝም። ጽን ኢልኩም ዝሰማዕኹምኒ ኣዝየ እየ ደመስግነኩም፣ ኣዝየ ኸ እየ ደኽብረኩም። ከምዚ ኩሉ ግዜ ግን ክብሪ ተኸባቢርካ እዩ። ነንሕድሕድና ምክብባር ንዓና እዩ ዝጥዕመና። ነንሕድሕድና ምፍቕቓር ንዓና እዩ ዝጥዕመና። ስለምንታይ ዝሓበረ ሓፋሽ ኩሉ ግዜ ሓይሊ ኣለዎ። ዝሓበረ ሓፋሽ፣ ዝተፋቐረ ሓፋሽ ከኣ ኩሉ ግዜ ፍቕሪ ሓይሊ እዩ። እዚኤን ትርእይወን ኣለኹም፣ ከምዚኣ እንድሕር ገይረየን፣ እዚኤን እንድሕር ከምዚኣ ግብር ኣቢለየን፣ ነዚኤን ዝጠውየን የለን። እንድሕር እዚኤን በበይነን ኮይነን ጣዕ፣ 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 ዓምኳ ከምዚኣ ገይሮም። እዚኣ ከይትኸውን ኩሉ ኣንጻር ኤርትራ ብኤርትራውያን ክምከት ኣለዎ። ዝኾነ ኤርትራዊ፣ ኣነ ተቃዋሚ እየ ደጋፊ ግደፉ። ኣንጻር ኤርትራ ዝዓጠቐ ኤርትራዊ ደው ክብል ኣለዎ። ስለዚ ኣጆና ኣይንሕመቕ፣ ክንሓምቕ ከኣ የብልናን፣ ደቂ መን ኮይንና። ስለዚ ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ሃይ ዝበልኩም የለኹምን፣ ኣብዚ ከምኡ ትብሉ ኣለኹም ግን ኣበይ ክዕድል ክበኩም። ብዝኾነ ክብርን ሞጎስን ነቶም ንስለይን ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እሞ ንዖም ከኣ ክብርን ሞሳን ሓበንን ዝሰማዕዮም። ወትሩ ዓወት ንሓፋሽ፣ ዓወተ እግሪ ሒብ ገቢል ኤሪትሪያ። ብሃገራዊ መዝሙር ክፍለየኩም እየ። ሃገራዊ መዝሙር ከኣ ጽን ኢልኩም ስምዕዎ። እቲ ሃገራዊ መዝሙር መልእኽቲ ስለ ዘለዎ፣ እቲ ሃገራዊ መዝሙር ዋላ እውን እንተሪእኹሞ፣ ኤሪትራ ካበይ መጽያ ናበይ ትኸይድ ኣላ፣ እንታይ ከ ክንገብረላ ኣለና ስለ ዝገልጽ፣ ስምዕዎ ኢኹም እሞ፣ ብሃገራዊ መዝሙር ክንፋነወኩም እየ። የቐንየለይ።